كلهم حمامات لمنكا سقايا مقلل سبارم صقن حمامم فوس قسلم زنن زنات صانصانانا طميات نساء عرقات كدان سرات فتح يوفروا دحنيتو يغشوا دحن ملسلنا يصوبوا مسرف طرلم ولدنا يم كلهم باركا قديس كانت كاغر كعبيدنا ذهب كان على المدى ما عندنا نصوم نصلوات نسحان قربان نسنا مغبار كم بقى على الصحة جزنا ود سمو داتو انت تصبق اي ما املخنا موداتا كلنا تصبق لنا موداتا كلنا تصبق لنا موداتا كلنا تصبق لنا بني ادينا سرنجل مريم ملادنا بني ملاخت ترادأنت بني نبياتنا ورياتنا صادقان سمايتاتن صلوتاي تفلينا كببنا تكل ሃይማኖት صادق بركات رديت كفلنا سمايات نبر ابونا سمك يقدس منግስትኻ ትምጻእ ዋድካም ታብ ሰማይ ከምኡ ድማ ምድሪ ይኩን ንዕለት መግብና ተማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ከፋ ድሕንና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሚን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀዋዕት ኮይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ ከምኡ ተጸጋ እግዚአብሔር መሳፈይ ወፍሰቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ፍታወይ ስረይ ዚና አምላክን መድኃኒነ ኢየሱስ ክርስቶስ ካልኒቀ ካና ሰራየት ቀደምሳት ያበሳ ሁሉ ለብሩ ከሳቴ ብርሃን አንቱም አብየ ካናት ወይ ዲያቆናት ሮን ሳርጎ ጻናት በበስመኩም ኩንፍታኑን ጻህነ ይረሴነስ ኩሏን ሰማያት ዚዮ መሐረነ ክርስቶስ መልዓሰብ ተኸልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰብ ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን ኣፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይትና ኣምላኽናን መድሓንናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን ሓሊውናን ኣቕሪብናን ተቐቢልናን ተማቕብናን ኣጥሚዕናን ሰዓዛ ሰዓት እዚኣ እውን ኣብፅሕና እዩ እጁም በዛ ቅዱስ ስዕለት እዚኣን ኩሉ ዘመን ሂወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምነሎና ወጎይታና እግዚኣብሔር ኩሉ እትሕዝ ኣቦን ጎይትና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ንመስክነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካና ስለ ዘቆብካናን ዘጥናእኻና ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስክነካ ኣለና ኦ ጎይታ ይቕረበለልና ኦ መፍቀር ሰብ ስለዚ እንድምነካ ኣለና ካብ ምሕረትካ እንደልና ንዓኻ ብምፍራብ ፍጹም ሰላም ኦ መፍቀር ሰብ ኦ ጎይታ ይቕረበለልና ኦ መፍቀር ሰብ ነዛ ቅድስ ስዕለት እዚኣን ኩሉ ዘመን ሂወትናን ንዓኻ ብምፍራብ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጎኑ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምላዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ብዘለናዮ ቦታ እውን ኣርሕቕ ዝጣዕምን ዝሓይሽን ዓዝታት ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ከሞ ካብ ኩሉ ክፉእ ኣድሕነና ባላሕና እምበር ናብ ፈተና ይትእትወና ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከምቲ ዓብዪ ርህራሄኻ ኣበሳይ ደምስስ ካብ ኣበሳይ ፀቢቅ ሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ቅድመ እዩ ብዘረባኻ ጻድቕ ፍርድኻ ንጹህንካ ትርከብሲ ኣነ ንኣኻ ጥራይ በደልኩ ኣብ ቅድሚኻ እከይ ገበርኩ እንሆ ብኣበሳ ተወለድኩ ናይ ከዓ ብሓጢኣት ጠነሰተኒ እንሆ ንሓቃዊ ውሽጢኻ ትደልዮ ኣብ ሕቡእ እንጥበብ መሃረኒ ምንቲ ክፀርፍ ስምዒት ዛትርየኒ ካብ በረድ ክፅዕሉ ፀበኒ ከንዝቐጥቀጥካ የናዕፅን ትሕጎሳት ባህታን ሓጎስን ኣስማዓኒ ገጽካ ኣብ ሓጢኣተይ ከውሎ ንብዘሎ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስካ ውሽጢ ሓድስ ካብ ገጽካ ይደርብየኒ ቅዱስ መንፈስካ ይተግድፈኒ ሓጎስ ምድሓንካ ምለሰለይ ብፈቃደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ናባኻ ክምለሱ እዮም
وأملاخ مدحاني كاب عدادم أنك فني تساني صدق هقلل كتولل إياه ويتا أفي مسجانا خنا جرس خنا فريك فت مسوعة باب بلكاني زي كون اسم قرب كل كان مسوعة مرارايت بقوني خمو مسوعة أملاخ سور منفسيو وأملاخ نسبرن كت اللي بايتن أونيخا نسيم صدقها سنة جبر الله مكاتات إيرسالي مندا شعب مسوعة صدقي بزحر المسوعتي بملء مسوعة بحكم لك أيو شو عم مسوي إخا أراحوها قرب الكأيوم هالليلويا صلت جزيرة قاس ورسول نقصين أملاخين مسجانا قربلو حتى حد قال لك إلمنو እሺ መዝሙር 130 ማማረ ዘነት መምህር ተክሉ መዝሙር 131 ዶክተር ጽጋብ መዝሙር 132 ዶክተር ክፍላይ መዝሙር 133 መምህር ሳራ መዝሙር 134 አቦና በመልአከ ሰላም መዝሙር 137 መዝሙር 138 አነ ከንበባዬ የነታ መዝሙር 141 ማማረ ዘነት መዝሙር 142 መምህር ተክሉ መዝሙር 146 ዶክተር ጽጋብ መዝሙር 147 ዶክተር ክፍላይ ዓዊልኩም መዝሙር 148 ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ አትን ፀሓይን ወርሕን አመስግንዎ አቱም ብሩሃት ከዋክብቲ አመስግንዎ አቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን መዓሞቕን ኩልኩም አቱም ሓውን በረድን ኣሳሒታን ግመን ቃሉ ሁሉ እተስልጥ ህቦብላን አቱም ኣኽራንን ኮረቢትን ኩልኩም ፍሬታ ኣእዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነዕረፍት ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፍረቲ ምድርን ኣግዋዝ ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ዓልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ስምዖን ዝበሃል ዲያቆን ይሕልፋ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርህ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ሞት ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነጠየሱስ ህፃን ከም ስራሕቲ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ስምዐን ንሰግደልካ ኣሎና ኣሜን አሜን ክፍልታት ጸሎት መምህር ሳራ መዋዕል ሰብ ዘይውዳእ የነታ
ሰላም ቤተሰብ መድኃኔዓለም ከመይ ውዕልኩም? እግዚአብሔር ይመስገን። እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብበዝሒ ኃጢአተይ ድዕድንን ቀጥቅጥን ኣለኹ። ግን ከነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድነንን እንዳበልኪ ተማሕፀኒ ኣሜን። ቃል ህይወት የስማዓልና ሃሌሉያ። ኣሜን መዋዕል ሰብ ወዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነብሰይ ንፁር ዝኾነ ምክንያት መሃለወክ ነይሩ። ግን ከቲ ፅዩፍ ዝኾነ ተግባራትክን እቲ ሕማቕ ከይክን ኣብ ቅድሚ ሓቀኛ ምስ ዝቕላዕ ኣብ ዓራት ሓጢአት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትህብ እዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ኣቕረበለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን አሜን። አዴና ኤልሳቤጥ አቤት ተሰርሰ መስሉን ነረ ለፍጠደም ገ መጽሙ ይቅርታ እዋ ናኖ ክሪኤክ ንጽኒሐ ኦ ንጽህቲ ድንግል ናባኽንያ አዴና ኤልሳቤጥ አራይ ወደይ ኦ ንጽህቲ ድንግል ናባርያኺ እትቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቅዮ ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉስ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ አሜን። አሜን። አማረዘነት ኦ ጎይታ በዛ ላይ እዚኣ ንዓሞ ኦ ጎይታ በዛ ለይቲ እዚኣ ንዓሙ ብዘይ ሓጢአት ክንሓድር ሓለወና። አሜን። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብ ዝዓልየት እዚ ንዘለኣለም ተድሕነናን ትዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እሞ መሓረኒ ነፍሰይ ኣድሕናን እናበልኩ ጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እውን ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣሜን። ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፅፅባሕ ሓቅነትካ ድማ ለይቲ ለይቲ እዘንቱ ኣሜን። ስለ ቃላቱ ኣምላኽ ይክበር ይመስገን አሜን። ኣሜን። ዶክተር ጽጋብ ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀሉ ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ተንስአ ምስጋና ናብ ሰማያት ዝዓረገ ኣብ የማን ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ካብ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን آمين أوسلس قدوس محرنا أوسلس قدوس محرنا أوسلس قدوس محرنا أوغويتا حدا قلنا أوغويتا بدلنا يسبسبلنا أوغويتا أبسانا يقربلنا أوغويتا الحمامات الغاب صحي يوم من تتقدسهم كالكفا والسم أوغويتا نتم زمتو أبوتاتنا نديتاتنا نحواتنا نحاتنا كعنف سمعرف أو خاب حتى يدزخون كأوغويتا محرنا أو خاب حتى يدزخون كأوغويتا ردعنا لما نناخ أتقبلنا كبرن مسجانا معرقن قدسنا نعقاي قبامين أقويتا محرنا أقويتا محرنا أقويتا بارقنا أقويتا بقعات كبرنا مسجانا خمزيلنا خنسلب سمايات تنبر ربنا سمكاي قداس من قصات تمسا فقد كان تاب سماي كومد مامدريكون نعلات مقبنا لو معبنا نحنا نزبدلنا بدلهم كم زحرقنا لهم بدلنا أوسانا انتقلنا أقفارخنا نمبر فتنا يتأتونا من قصن حيلن كبرن نزل علمنا تكايما أمين أوزت يا مريم بناي قدس جبريل ملا سلام تا سلام لك اللخو بحنا قدنقلي خبسقا خون دنقلي خاد إيجابي ارتباط قويتا سراويت سلام لك اللخو نسخكا نسبرقتي خفرا كرسكم رهم تسقا زيابير مساخ اي اوفيس تدس والكحاتيات ناصر يلنا نفتو ودخي إيسوس كرسوس ما انتانا محرات لمن لنا آمين آمين መምህር ተክሉ ምስጋና ንቅድስት ድንግል ማርያም وملئت ቅድስት ምልእቲ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣዶ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅሪ ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምነልና ኦ ቅድስት ድንግል ማርያም ወላዲተ ኣምላክ ንዘርእሰ እምንተይ ኣማላዲት ናብ ወድኺ ኢየሱስ ክርስቶስ بحدقات حاتيات كتصقونا لملنا وانا حق نقست دنقل سلام نبلكي وانا امانئيل امنح الناس ولدكلنا كرعات زلقنا سلامتانا قربالكي ودنقل بقيتنا إيسوس كريستوس تأمنت ملالي حاتياتنا من تحقلنا تذكرنا آمين آيفون يلنا دعاتنا حجي نقعب سلام متاخم مأتوي صلوة هيمانت كتنببلنا سوري دياكون محاري أبدأ قيد اللخو الشهاري Thank you. دكتور كفلاي مأتوي صلوة هيمانت كتنببلنا أو أد حقنا برهان نخبركي أو قدست دنقل ولادة أملاك مدهن عالم سلز ولد كلنان مسيحا نفسنا سلد دحاننا نمسكنكي أو قيتانا نقسنا مدحانينا إيسوس كريستوس كبرين عخايهون نسخان حواريات موقسهم نسمعات تخليلهم نسعات كان إلتهم نبيت كريستيان صنعات حاتان حدقت بحاد زمولك كتسلوز قدوس نبسر نسقدلون نخبرون وقيتا محرنا وقيتا محرنا وقيتا بارخنا آمين آمين ما ترح أسولون كعب سلام متاخي هاو يغكي كون عند حرية تعمك هنا نهاية ما نتصلت كتسليلنا كميم سيخون صدرها أما قدي أدل خديا كان معري جاريتا إيش عدل كيف لازدولو خي نظام حد شرعاتكم الشكل عميرنا إيه. كبرها ممهر سارة نهاية ما نتصلت تسلي لنا كله بزهازة سماين مدرن زرعين زي الرئين بزفترة بهذا أملاك بكسافير عبنا أمن بهذا قويتا بإيسوس كريستوس عالم كي تفترة مسوهلو بزقونا ولد أب واحد منا أمن كبرهان استرخ ببرهان كاب حقني أملاك استرخ بحقني أملاك
ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መህወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሓዋርያት ጉባኤ በዝኾነት ብሓንቲ ቅድስት ቤተ ክርስቲያን ንኣምን። ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታን ንዘለዓለም ዝመጽእ ህይወትን ተስፋ ንገብር። ኦ ጎይታ ጸሎትና ሰሚዕኻ ኃጢአትና ደገልና። ኦ ጎይታ ጸሎትና ሰሚዕኻ ኃጢአትና ደገልና። ክሪያላይሶን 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 አዴና ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉዓት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ዝወረልና። እቲ ብድሌትን ብዘይ ድሌትን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢአትና ምእንቲ እቲ ኣብ ልዕሌና ዝስመዕ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ሓደራ ሓደራ ኣምላኪ ኦ ጎይታ ብቕዓት ትምህርና ብምስጋና ኢልና ንፅሊ وأكرمك معبسان بك لكن وأكرمك معبسان بك راتك أملاكن
وأكوبت مغساني وقويتا بقعات كبرنا مسكانا خمزيلنا خنصلي بسمايات نبر أبونا سمكاي قدس مقصات مسا وعد كانتا بسمايكم دمام تريفنا نعليت مقبنا لما هبنا نانز ودلنا بدلنكم زحلقنا لهم بدلنا نعسانا دقلنا فقفاد احنا نمبر فتناي تتونا نقسين حيلين كبرون نزل علم نتكايما أمين وزتي مريم بنا قدس جبريل ملا سلام تا سلام لكلهم اللي ناخد دنقلي خي بسقاهم دنقلي ديجا بير طبعات كوي تسراوي سلام لكلهم الشغي كاب أنس برختي خي فركرسكم رخي وملت تسقا جابير مساقي أوفست دسبلك حتيات ناصر يلنا نفتو الدخي يسكر سوس من تانا محريت لمن لنا أمين نين الصحات صلوات وقويتا أبزا معت ذئاب كن ميخاب تقباركم بقال حسابكم بغلو واسات نازحات عنايو تشغاري فروحون مبقر سابن سلازخونكا انت تقول اسمك الكات عرقنا نحدقلنا واملاخ بسلام كن حدر سلامات لي تعبنا أبزا نايدك أسكي زينا خاب كل تشنكات ناس أكبرنا كاب كل خفاتن كاب كل فتنات سلام كحلونا خانا سلام الأكال أخلنا سقام برهلا مبقر سابزخوني على ودخا قويتنا أملاخنا مدحنا يسكرسوس يتبوون مسؤون كبرن وداسين قرمان زلوكا معري خمس غنو هبوت منفس قدسن بسقانا يقباك حج النزل علم علم أمين حنا بسوكف سعد صلة صلة وقويتا محرنا حرت كاونا بزحلنا وامنو سوكف سعد بزين أب سماياتنا مدرن خبرة السجر الكاكور سوس من أملاخنا وعلنا ويت عقسم بحمرتن سنيات من الآخر روحن متى ما أنا زغدا ما يمحط إتنيا تمحر نحات بن الساعات من يشبه وتكنا برمبرمات زي تدلي من تصبين دلت تسفى سمايات كرهبو كلنا بدحنا تتعدم وقويتا بزا ساعات زيان وكل ساعات لما أنا نتقبل وتناك عنا إذا زاد كان قبر مرحنا منفسنا قدس سقانا حساباتنا ننصح تبنيتنا ونسمر أمامنا فوس حتياتنا حدا قلنا كاب كل خف عزن السكيات برد عنا كلنا نكون قب قدسان ملاخت حلونا نودات امنت من رحمتي نابت زي مرمرن زي وسن فتت كهم بس حد لنا نسخان زل العالم بركة امين وقويتا بقعات كورنا مسكنا كم زلنا نصلي بسمايات نبر ابونا سمكا يقدس مقصات تمصا واد كان تاب سماي كم دمام دريخون عائلة مقبنا لو ما هبنا احنا نزودلنا بدلهم كم زحدقنا له بدلنا نعسانا دقلنا وقفاد احنا نمبر فتنا يتأتونا من قسن حيلين كبرن وزل علمنا كايما أمين أوزت يا مريم بنا يقدس جبريل ملا سلامتا سلام لك لخو خلينا خدن قليخي سقاخون دن قليخي عدي جابير توعد كوي تاسراوي سلام لك لخو السغي كاوان السبرختيخي بركر سخون برخوي عمل تسقا زيابير مساخي أوفس ستدسولكي عطيات ناصر يلنا نفتو الدخي يسوس كرسوس منتانا محريات لمن لنا أمين كبرن مسقانان نعم لاخيخون زيابير والله زيابير سمعنا آمين እሺ ማህበር ስለ ዝነበረና ናይ ጸሎት ጊዜ እግዚአብሔር አምላኽና ይኽበር ይመስገን። ካብዚ ብምቕጻል ናብቲ ብምኽንያት ጾመ ፍልሰታ ንጊዜኡ ንኽልተ ሰሙን ጠጠው ኢሉ ዝነበረ መጽናዕቲ መጽሓፍ ቅዱስ ናብታ ክፍለ ጊዜ ክንምለስ ኢና። ንሎሚ ኣርእስቲ ትምህርትና ወይ መደባትና ነተን ዝተማሃርናየን 4 ምዕራፋት ናይ ፊልጵስዩስ ጽማቕ ትሕዝቶ ናተን ክንርኢ ኢና። ናብ መምህር ተኽሉ ከብለኩም እየ። እግዚአብሔር አምላኽ ንመምህር ተዛራቢ አንደበት ንዓና ድማ ዘስተውዕል ዓይንቲ ልቦና ይሃበና። ናብ መምህርና ካሕልፈኩም። يقني اللي يقول هاي الرأي له لي أطفئ يا أخي كون أوكي نقرأ مؤرزي اسم آب وولد ومنفس قدوس هذا أملاك أمين أبوتاتي كانت كاب حتى فتحني تسافتي نايز قبائي أبصلتكم ذاكروني كنتي ديكون حويز ولو لما أنتي ثم نايتن 4 معرفاتنا خنرئي كم فقاد زقابهر قرب في ناس لازق أننا من البات نوح بلا هونين كأو خاء دثرفة أبوتاتنا اللو ديكون حونا اللو خمل الليو أبتي مدام دمتا مالتي معرف حدا خنجمرينا معرف حدا تام مرحت قصة بحل مالتي إتي أبخاتكم سناي
معرف حدا فقد شدشته أبغاتكم سناي قبل زجمر خا نسوك ساعتها معلتي إيسوس كريستوس كم زفت صمو إزي تردي تدردي الله زي أخاني أبتيناي أغسطين بحيبون تايليو نتام عرفتي كامنت زهبلا ويك أريتو زبلا أملاخ بزي حجز أب تكباراتنا كأي خيلي ونحن كل جزء نحن خيفرتنا خلنا كل جزء يدعي قلنا تكباراتنا مس إن في تصملوا جنا مسانا أزيو يحبر يزبلو همان يحبر راح يكونس أزيو يحبر أبزام راح جاء ورق باولوس نسا فيليبي زلو عميق فقرن نتي أب وانجل زلو أركنت زلو مسا قليتو الله تأثيره أكو أنت نبره وانجل يقص لزلو حقوس ينير مهناتو بزعبة حقوس كل جزء سبكم نير مالتي هوري باولوس نوانجل زبك حيوت من بار زلو أقداس النت أقولها تي أقداس زخونا خاء تي هيوت ناسي بقع نخوخون نسافي بينما أب حدا منفس تاني عمن أمنت بحوار كتعرون التبابعهم مالتيو ጸሎትን ምስጋናን ከአይህብ ኣብኣ ንኣምላኽ ስለቲ ዝፅሕፈሎም ዘሎ ሰባት ብምምስጋን እዩ ጀሚሩ ጸሎቱ ኣብ መንጎ ሰዓብቲ ኣምላኽን ክርስቶስን ሽርክነት ከም ዘሎ ኣብ ዝገልጽ ሓሳባት ዘተኮረ ነይሩ ምክንያቱ ክልተ ኣንስቲ ዝተባእሳ ስለ ዝነበራ ነናተን ዓይነት ሓሳብ ከዘውትራ ዝደልያ ኣገልገልቲ እኳ እንተነበራ ግን ኩሉ ግዜ ጸላእ ሰናያት ኩሉ ግዜ ስለ ዝዕንቀፍ ንዕኡን ከኣሊኦ ከም ደለዎን ናይ ሓባር ክሰርሓ ከም ደለዎን ኢሉ እውን ፅሒፉለና ኣሎ ጳውሎስ ነቲ ኢየሱስ ክርስቶስ ብጎይታናን መድሓኒናን ኢየሱስ ክርስቶስ ብስሙ ዝገበሮ ሰናይ ዕዮ ንምቅፃል ኪዳን ከም እተኣትዎ ገለፀ ኣስዒቡ ድማ እንታይ እዩ ዝብል ናብ ልቡ ንኸቅርቦም ሃዋርያ ጳውሎስ ብሓቂ እዩ ዝፃር ነይሩ ናብ ልቡ ንኸቅርቦም ኩሉ ሳዕ ይጽሊ ከም ዝነበረ ይገልጽ ኩላቶም ኣብ ፀጋ ኣምላኽ እንተ ዝካፈሉን ብዛዕባ እምነቶም ብዝያዳ እንተ ዝመሃሩን መሓሸ ነይሩ ይብሎም እቶም ብክብሪ ኢየሱስ ክርስቶስ ዝጥመቑ ኣብ ጽድቂ ከም ዝሳተፉ እዚ ከዓ ናይ መገዲ ኣምላኽ ከም ዝመርሕ ሓበረ ምክንያቱ ኣብ ሰናይ እንተኣለኻ ኣብቲ ናይ መንገዲ ኣምላኽ ከም ዘለኻ ማለት እዩ ጳውሎስ ወንጌል ከስፋሕፍሕ ብሓቂ ይደሊ ነበረ ኣገልጋሊ ኣምላኽ ከም ዝኾነን ከም ወንጌል ከካፍል ከም ዝደልን ይሕብሮም ነይሩ ንርእሱ ውሩይ ምንባር ኢሉ ወንጌል ከም ዘይሰበኻ ከዓ ገለፀሎም እዚ ዝገብሮ ዝነበረ ሲ ንዕኡ ንኣንነቱ ድዩ ዋላ ንተጃሃርነት ኢሉ ከም ዘይገብሮ ዝነበረ እዩ ዝገልፀሎም ነይሩ ከምኡ ዝገበረ ከዓ ንጥቕሚ ርእሱ ዘይኮነስ ኣምባሳደር ቃል ክርስቶስ ክኸውን ስለ ዝደለየ እዩ ዋላ ንዓና እውን ከምኡ ኹኑ እዩ ዝብለና ዝናናን ክብርን ንጳውሎስ ኣየገድሶን እዩ ነይሩ ወይ ከዓ ንዕኡ ኢሉ ሲ ንክብሪ ሰባት ኢሉ ኣይሰርሕን እዩ ነይሩ እቲ ኣገዳሲ ነገር ንኻልኦት ናብ ክርስቶስ ምቕራብ እዩ ነይሩ እሱ እዩ ዘገድሶ ከዓ ሃዋርያ ጳውሎስ ኣብ ክርስቶስ ዝነበሮ እምነት ከም ዘድሕኖ ኣይጠራጠር እዩ ነይሩ ንዓኣቶም ከዓ ከምኡ ክትጠራጥኹም ደይብልኩም ኣብቲ እምነትኩም እዩ ዝብሉ ክርስትያናዊ ሂወት እንታይ ክኸውን ኣለዎ እዩ ዝብል ብኡ ክትምራሕ ኣለካ ብኡ ከዓ ክትነብር ኣለካ እዩ ዝብሎ እምነትካ ትፈልጥ ምስ ፈለጥካ ነው ይፈይድ ነቲ ምስ ፈለጥካ ከዓ ኣብኡ ትነብር ኣብ እምነትካ ወይ ከዓ እምነትካ ህያው ኩን ልብ ይፈይድ እምነትካ ከዓ መሃር በቲ ብኣፍካ ጥራሕ ደይኮነስ ብግብርካ እንከላ ልክዕ ከምቲ ሃዋርያ ጳውሎስ ዝገበሮ ማለት እዩ እዚ ከዓ ዘዘውትር ነይሩ ነታ ኣብ ፊልጵ እትርከብ ቤተክርስትያን ዘተባባዕ ቃላት ይዛረቦም ነይሩ ንሱ ኣብ ዘይህልወሉ እዋን ካብ ክርስቶስ ክርሕቁ ከምዘይግብኦም ከምዘይብሎም ንመጓሲኡ ይሕብሮም ኩሉ ግዜ ከዓ ከም ካህን መጠን ከም ወላዲ መጠን ኣብ ክርስትያንስ መጠን እዚ እዩ ዝብሎም ነይሩ ቅኑዕ ሂወት ክነብሩ ካልኦት ወይ ከዓ ዘይኣመንቲ እቶም ጁዳይዘርስ ዝብሎም ኣብ ክርስቶስ ብምእማኖም ንኸይቅፅሉ ዘፍርህዎም ከፍርህዎም ከም ዘይብሎም ዝነግሮም ነይሩ ማለት እዩ ክጠራጠሩ ከም ዘይብሎም ኣብ እምነቶም ምዕራፍ 2 እንተደኣ ክንርኢ ኮይና እታ ቆራሒት ጥቕሲ ትበሃል ምዕራፍ 2 ፍቅዲ 5 እያ ኣብቲ ንሓድሕዶም ዘለኩም ርክብ ከም ናይ ክርስቶስ ኢየሱስ ዓይነት ኣተሓሳስባ ይሃልኹም ምክንያቱ ሲ
ኣባል ክርስቶስ ኢና እንተ ደኣ ክንብል ኮይልና ከምኡ ክንሓስብ ከምኡ ከዓ ክንነብር ይግባአና። ሃዋርያ ጳውሎስ እውን ብኣፍ ጥራሕ ደይኮነሲ ብግብሪ እውን ዘርኣየና እዩ። ንዓይ ምሰሉ ከምቲ ኣነ ንክርስቶስ ዝመሰልክዎ እስኻትኩም ከዓ ንዓይ ምሰሉ እንዳበለ እዩ ድምህረና ማለት እዩ። ንሰብ ፊልጵ ትሕትና ክርስቶስ ከም ቀንዲ ኣብነት ገይሩ ብምጥቃም ትሕትናን ሓድነትን ንክገብሩ ተማሕፀኖም። ብዛዕባ ስጋ ኢየሱስ ክርስቶስ ከዓኒ መስዋእቲ ሞት ከምኡውን ብዛዕባ ልዕልና ኢየሱስ ገሊፁ ኣሎ። ጳውሎስ ንጢሞቴዎስን ንኣፍሮዲጦስን ስለቲ ዝገበርዎ ወፈያ ኣገልግሎትን ንኣዶም ወላ ንሰብ ፊልጵ እውን ብሓቂ ዝንእዶም ንሰብ ፊልጵ ድማ ነቲ ዝስዕብ ዘይብሉ ኣረኣእዮም ክቀድሕዎ ተማሕፀኖም። ምክንያቱ ከም ናቶም ክገብሩ ከምቲ ኣነ ዝገብሮ ከምቲ ናተይ ሰዓብቲ ዝገብርዎ ከምኡ ክትገብሩ ስሳዕ ዘይብሉ ኣተሓሳስባ ክትሓስቡ እዩ ዝብሎም ማለት እዩ። ክጅምሮ ከሎ ዝኾነ ይኹን ሰብ ካብ ፍቅሪ ክርስቶስ ምፅንናዕ ምትብባዕ ወይ ርሕራሄ እንተ ኣልይዎ ንኢየሱስ ባሕ ብዘብል መገዲ ብምምላስ ሓጎስ ክመልእ ከም ዘለዎ ከዓ ገለፀ። ከምዚ ክበሃል ከሎ ብስስዐ ተደሪኾም ነገራት ካብ ምግባር ክቁጠቡ ኣለዎም ማለት እዩ። ኩሉ ነገር ገዲፍካ ንክርስቶስ ጥራሕ ምስዓብ ብኡ ከዓ ተወኪልካ ምኻድ ማለት እዩ። ነቲ ሃዋርያ ጳውሎስ እንታይ እዩ ዝብለና? ነቲ እተዳለወሎም ክብሪ ክገብሩ ከለዉ ብዛዕባ ገዛእ ርእሶም ክሓስቡ ከም ዘይብሎም ገሊፁ ኣሎ። ኣብ ክንድኡስ ንካልኦት ብዛዕባ ምጥቃም ክሓስቡ ይግብኦም። ኣክን ንዓይ ጣዕመኒ ዘይኮነ ንሓወይ ንብፃይ ጣዕመኒ እንዳበሉ ክሓስቡ ከም ዘለዎም ነንሕድሕዶም ዝተሓላለዩ ከም ዘለዎም እዩ ዝምህረና ዘሎ ማለት እዩ። ንኩሉ ዘቃጥሞም ሰብ ዝኾነ ይኹን ሰብ ከምኡውን ብዛዕባ ዘለዎም ርክብ ብዓይነት ኣተሓሳስባ ኢየሱስ ክርስቶስ ክህልዎም ኣለዎ። ብዓይን ክርስቶስ ገይሮም ክርእይዎ ኣለዎም። ብፅልእ ክርእይዎ የብሎም ማለት እዩ። ብፍቅሪ ክርእይዎ ኣለዎም ነቲ ሰብ ማለት እዩ። ትሕትና ኢየሱስ ክርስቶስ እንታይ እዩ? ትሕትና ኢየሱስ ክርስቶስ ካብኡ እንታይ ኢና ንምሃር? ሃዋርያ ጳውሎስ ከዓ ንዕኡ ምሰሉ እዩ ዝብለና ዘሎ። ነዚ ሓሳብ እዚ ንምድጋፍ ብዛዕባ ትሕትና ኣምላኽን ጎይታናን መድሓኒናን ኢየሱስ ክርስቶስ ጠርኪሱ ኣሎ። ከገልግል ናብ ምድሪ ከም ዝወረደ ተዛረበ። እዚ ከዓ እተፈለየ ወይ ፍሉይ ኣተሓሕዛ ንክርከበሉ ሰባት ከናዲ ኣይመፀን፣ ወይ ከዓ ሰባት ከገልግልዎ ኢሉ ክርስቶስ ኣይመፀን። እንታይ ደኣ ንዓና ክሞተልና ክስቀለልና ኢሉ እዩ መፅዩ። ኣብ ክንድኡስ ጥብቂ ርክብ ምስ ኢየሱስ ከም ዝምስረቱ ገበረ። ምስቶም ህዝቢ ምእንቲ ክኸውን ድማ ካብ ኣምላኻዊ ገዛእ ርእሱ ፈለየ። ኣብዚኣ ግን ክንጥንቀቕ ዘለና ኣምላኻዊ ማለቱ ክርስቶስ በይኑ እዩ ኣምላኽ በይኑ እዩ ዝብል ኣተሓሳስባ ኣይኮነን። ከምዚ ናይ ክልተ ባህርያት ኣለዎ ማለት ኣይኮነን። ግን ንዕኡ ሲ ነቲ ኣምላኽ ነውቲ ሲ ኣቐሚጡ ምስኡ እንከሎ እንታይ ደኣ ከም ኣብ መብልዕ ማይ ዝተወለደ ሲ ሃፍታም እንከሎ ደኸየ ስለና ማለት እዩ። I hope it's clear. ጎይታናን መድሓኒናን ኢየሱስ ክርስቶስ ፍፁም ኣምላኽ ፍፁም ሰብ እንከሎ እዩ ዝብል። ምድሪ ኣብ ምድሪ ግን ብኣምላኽነቱ ኣይነበረን። የስ የድሕን ነይሩ እዩ፣ የሕዊ ነይሩ እዩ፣ ሕሙማት ኩሉ ይገብር ነይሩ እዩ። ግን ብምልኡ ኣይተጠቀመሉን። ምክንያቱ ንዓና ኣብነት መታን ክኾነና ኢሉ ካብ ዝኾነ ይኹን ሰብ ከም ዝበልፅ ኮይኑ ኣይተሰምዖን። ንኩሎም እቶም ዘጓንፎ ኣገልገልቲ እዩ ነይሩ፣ ንኩሉ ኣገልጋሊ እዩ ነይሩ። ብምክንያት እዚ ትሕትና እዚ ኣምላኽ ኣብ ዝለዓለ ቦታ ኣንበሮ፣ ካብ ኩሉ ዝዓበየ ስም ድማ ሃቦ። ሓደ መዓልቲ ኩሉ ብርኪ ክሰግደሉን ጎይታ ምዃኑ ክእውጅን ምዃኑ ጳውሎስ ተዛረበ። ሕጉስ ምዃን ዘለዎ ኣገዳስነት። ምክንያቱ ክርስቲያን እንተ ኮንካስ ኩሉ ግዜ ብኩነታት ኣይኮንካን ሕጉስ ትኸውን፣ እንታይ ደኣ ብክርስቶስ ኢኻ ሕጉስ ትኸውን ማለት እዩ። ጳውሎስ ንሰብ ፊልጵ እንታይ ዝብሎም? ከየጉረምሮሙ ኩሉ ነገር ክገብሩ ከም ዘለዎም ተማሕፀኑ፣ መዓልቲ ጎይታ ክሳብ እትመፅእ ብሓጎስ ክነብሩ ከም ዘለዎም ነገሮም። እዚ ከዓ መንቅብ ዘይብሎም ምእንቲ ክኾኑ እዩ። ሃዋርያ ጳውሎስ ክፍሊ ቀናን ወለዶ ምዃኖም ነገሮም። ምክንያቱ ኣብዚ ዓለም እዚ ኩልናትና ከምኡ ኢና። ግን ከ ደቂ ጎይታ ኮይኖም ከዓ ከም ከዋክብቲ ክበርሁ ከም ዘለዎም ከዓ ተዛረቡ። ንሕና ተስፋ ደለና ኢና ከምቶም ተስፋ ዘይብሎም ስለዝኾነ በቲ ተስፋ ከዓ ብሓጎስ ክንነብር ይግባአና። ብዛዕባ ምብፃሕ ጢሞቴዎስ ብዝገልፅ ምክንያት ከዓ መልእኽቲ እያ ነይራ፣ ኣብኡ ከዓ መልእኽቲ ነይሮም ማለት እዩ። ናብ እቶም ዝተለኣኾም ምክንያት ከዓ ሓጎስ ምእንቲ
ከምፃሎም እዩ ንሃ ጢሞቴዎስ ክልእኮ ከሎ ማለት እዩ ድሕሪ ሓፂር እዋን ወይ ከዓ ነቲ ሓጎሶም ከበስሮም ድሕሪ ሓፂር እዋን ከም ዝበፅሖም ነቲ ብሰብ ፊልጵ ብፅቡቅ ተቐባልነት ዝረኸበ ኤጳፍራዲጦስ ከዓ ዝበሃል ሓደ ሓዊ ከም ዝመልሶን እውን ተዛረበ ናብኦም ክሰዶ ከም ምዃኑ እዩ ዝዛረብ ማለት እዩ ምዕራፍ 3 እታ 14 ደላ ፍቅዲኣ ማለት እዩ እታ መሪሕ ጥቕሲ ትበሃል ነቲ ኣምላኽ ብክርስቶስ ኢየሱስ ገይሩ ናብ ሰማይ ዝፀዋዓኒ ሽልማት ንክዕወድ ሸቶ ይገብረለይ ኣሎ ኩሉ ዕላማና ከዓኒ ናብቲ ድሓር እንረኽቦ እምበር ናይ ሕጂ ከም ዘይኮነ እዩ ዝገልፀልና ደሎ ማለት እዩ ሃዋርያ ጳውሎስ ብዛዕባ መማህራን ወንጌል ሓሶት ኣጠንቀቖም ናይ ሓሶት ወንጌል ድሰብኩ ስለ ዝነበሩ ካብኣቶም ክጥንቀቑ ከም ዘለዎም ይገልፀሎም ናይ ሓቂ ፅድቂ ክመፅእ ዝኽእል ብክርስቶስ ብምእማን ደኣ እምበር ንሕጊ ጠቢዕካ ብምስዓብ ከም ዘይኮነ ኣጉልሒ ኣሎ ምክንያቱ እቶም ጁዳይዘርስ ዝበሃሉ ነበሩ ወይ ከዓ ካብ ይሁድ ዝመፁ ክርስቲያን ነቲ ናይ ሕጊ ሙሴ ዝነበረ ንሱ ደይገርኩም ፍፁማት ክትኮኑ ክትኽእሉን ኢኹም እንዳበሉ ከጠምቕዎም ወይ ክገዝርዎም ይደልዩ እዮም ምቕሬታት ጥምቀት ተረኣ ኮይኑ ብክርስቶስ ግን ግዝረት ክገብሩ ወይ ከዓኒ ካልእቲ በዓላት ከምኡ ክፍፅሙ ይደልይዎም ነይሮም ንክርስቶስ ምእንቲ ክፈልጦን ናብ ሰማያዊ ሽልማት ምእንቲ ክገስግስን ኢሉ ኩሉ ከም ዝሓደጎ ብብሕቱ ይምስክር እዩ ሃዋርያ ጳውሎስ ማለት እዩ ጳውሎስ ንሰብ ፊልጵ ኣብነቱ ክስዕቡን ዜጋታት ሰማይ ኮይኖም ክነብሩን ተማሕፀኖም ምክንያቱ ዜግነት እሲ ኣብ ሰማይ ዳ እምበር ኣብዚ ኣይኮነን እዩ ዝብለና ሃዋርያ ጳውሎስ ንኩልና ክርስቲያን ማለት እዩ እዚ ቴምፖራሪ ምዃኑ ወይ ከዓ ግዝያዊ ምዃኑ እዩ ዝገልፀልና ጳውሎስ ብዛዕባ መማህራን ሓሶት ኣጠንቀቐ ሃዋርያ ጳውሎስ ንሰብ ፊልጵ ብዛዕባ እቶም እኩያት ዓየይቲ ኣኽላባትን ይኸዓ ዝብሎም ኢሉ ዝፅውዖም ናይ ሓሶት መማህራን ኣጠንቀቖም ንኩሉ ሰብ ክገዝሩ ከም ዝደልዩ ነገሮም እዚ ድማ ዘየድሊ ምዃኑ ጳውሎስ ገለፀ ምክንያቱ ግዝረት ንጥዕና ዳ እምበር ሕጂ ኣገዳሲ ንእምነት ከም ዘይኮነ ወይ ንድሕነት ከም ዘይኮነ እዩ ዝገልፀልና ዘሎ ሰባት ነቲ ንኣምላኽ ብመንፈስ ዘምልኽሉ ናይ ሓቂ ግዝረት ክገብሩ ይግብኦም ብክርስቶስ ክሕጎሱ ብስግኦም ድማ ከተኣማመኑ ከም ዘይብሎም ነገሮም ሃዋርያ ጳውሎስ ኣቐዲሙ ኣብ ብስጋ ወይ ከዓ ብፍልጠት ማለት እዩ ዝነበሮ ምትእምማን ብዙሕ ምክንያት ከም ዝነበሮ ይገልፅ ምክንያቱ ካብ ሱሲ ካብቶም ፈላጣት ዝበሃሉ ፈላጥ እዩ ካብቶም ምሁራት ዝበሃሉ ምሁር እዩ ካብቶም ዝተገዝሩ ኣብ 8 መዓልቱ ዝተገዝረ እዩ በዚ ግን ክምካሕ ኣይደልን እዩ ሃዋርያ ጳውሎስ ክምካሕ ትደኣ ኮይነሲ ብክርስቶስ ጥራሕ ዝምካሕ ይብል ማለት እዩ ሃዋርያ ጳውሎስ ንሰብ ፊልጵ ብዛዕባ እቶም እኩያት ዓየይቲ ኣኽላባትን ኢሉ ዝሰመዮም ናይ ሓሶት መምህራን ኣጠንቀቖም እዚኣ ግን ተደጊመ እያ ደላ ታደይ ተደገመት እዛ ብታሕቲ ትደላ እያ ኣብታ 4:5 ዘለዋ ማለት እዩ ብስጋ እኳ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ ኣነ ግዳ ዝበለፀ ኣለኒ ምክንያቱ ክምካሕ ተኮይነስ ኣነ ክምካሕ ከማ ንግባኣኒ ኣለኒ እዩ ዝብል ዘሎ ግን እዚ ምምካሕ እዚ ኣይጠቅምን እዩ ኣነ ብሳምነይቲ መዓልቲ እተገዘርኩ ካብ ዓሌት እስራኤል ካብ ነገደ ቢንያም ዕብራዊ ካብ ዕብራውያን ብሕጊ ፈሪሳዊ ሕጂስ ንኩሉ ክገብር ዝነበርኩ እየ ግን እዚ እውን ንዓይሲ ኣይጠቕመንን እዩ ከድሕነና ኣይክእልኒ እንታይ ደኣ እታ እምነት ብክርስቶስ ብእኡ ንዕኡ ምስዓብያ ትጠቅም እዩ ዝብለና ዘሎ ሃዋርያ ጳውሎስ ንዝገበሮ ባህጊ እንታይ ባህጊ እዩ ነይርዎ ክገልፀልና እዩ ሕጂ ንክርስቶስ ክፈልጦ ከም ዝደሊ ገለፀ ንዕኡ ኣፀቢቑ ክቀርቦ ኣፀቢቑ ክፈልጦ ኩላትና ከዓ ሄርፋትናትና ናይ ብሓቂ ናይ ኩላትና ከዓ እዚ እዩ እቲ ቀንዲ ሽትኡ ፅድቂ ምግባር ምዃን ኣጉልሕ እዚ ከዓ ብኢየሱስ ምእማንን ጥራይ እዩ ዝርከብ ሓይሊ ትንሳኤኡ ክንፈልጥ ኣብ ግዜ ሞቱ እውን ከይተረፈ መከርኡ ክካፈልን ከም ዝደሊ እውን ተዛሪቡ ኣሎ እዚ ከዓ ንዓና እንኮላ እዩ ምክንያቱ ምስ ጥምቀሲ ምስኡ ሞትና ምስኡ ተሲኢና ነዚ ኢና ከዓ ክንነብር ዝግባኣና ሃዋርያ ጳውሎስ ናብቲ ዕላምኡ ንምብፃሕ ዘለዎ ኣረኣእያ ብሕትና ንገዛእ ርእሱ ፍፁም ገይሩ ኣይርኣን እዩ ነይሩ ነቲ ብድሕሪኡ ዘሎ ነገራት ረሲዑ ነቲ ኣብ ቅድሚኡ ዘሎ ሽልማት ክበፅሖ ጥበባዊ ምዃኑ ገለፀ እሱ እዩ ከዓ እቲ ዝበለፀ ምክንያቱ እቲ ድሕሪ ሕጂ ንረኽቦ
ካብ ኣምላኽ ደኣ እምበር እዚ ሕጂ ኣብ ምድራዊ ዘሎሲ ከም ዘይጠቅም እዩ ዝገልፅ ዘሎ ማለት እዩ። እቲ ሽልማት እቲ ከዓ ኣምላኽ ብወዱ ኢየሱስ ክርስቶስ ኣቢሉ መለኮታዊ ፃውዒት እዩ። ሃዋርያ ጳውሎስ እቶም ብሱላት ሰባት ሓደ ዓይነት ኣእምሮ ክህልዎምን ኣብነት ክስዕቡን ከም ዘለዎ እውን ኣጉሊሕሎም ኣሎ። ኣብዚ ከዓ ጓሂ እዩ ይገልፀሎም። ንብዓት ቁፅርፅር እናበሎ ነቶም ኣብ ምድራዊ ነገራት ብምትኳር ኣምልኾኦም ከዓ ስስዐን ብግቡእ ዘይመላለሱ ሰባት መጠንቀቕታ ለኣኸሎም። ምክንያቱ ተደኣ ንዓይ ሕሸን እንትብል ተደኣ ኮንካ ኣምልኾኻ ናይ ካሊእ እዩ ማለት እዩ፣ ኣምላኻዊ ተግባር ኣይኮነን። ነታ ኣብ ፊልጵ ዝነበረት ቤተክርስትያን ናይ ሓቂ ዜግነት ክርስቲያን ኣብ ሰማይ ደኣ እምበር ኣብ ምድሪ ከም ዘየለ ኣዘኻኸረ። ከም ሓቂ እኳ ደኣ ኢየሱስ ክርስቶስ ካልኣይ ሳዕ ምስ መፀ ኣካላትና ምስ ክቡር ስግኡ ከም ዝሰማማዕ ይቕይር እዩ። እሲኡ ከዓ እቲ ተስፋና ቃለ ሂወት የስማዓልና ተባሂልናሲ ምስኡ ክንነብር ማለት እዩ። እታ ናይ መጨረሻ ምዕራፍ 4 ከዓ እታ ኩላትና እንፈልጣ ጥቕሲኣ ምዕራፍ 4 ፍቅዲ 13 በቲ ሓይሊ ዝህበኒ ብክርስቶስ ንኩሉ ይኽእል ኣትብል። ንደገፍ ሰብ ፊልጵ ዘለዎ ሞገስ ገለፀ። ክርስቲያናዊ ናብራ ንክነብሩ ድማ ምትብባዕን ግብራዊ ምክርን ሃቦም። ወትሩ ሕጉሳት ለውሃት ከምኡውን ልመና ንኣምላኽ ምስጋና መቕራብ ኣድላይ ምዃኑ ኣጉሊሑ ኣሎ። ሃዋርያ ጳውሎስ ብዛዕባ መሰዳድዎ ወይ ከዓ ሓገዝ፣ ደገፍ፣ ፍቅሪ ኣምላኽ ኣብ ኩሉ ኩነታት ዕግበት ከም ዘሎ ኣረጋጊፅሎም ኣሎ። እዚ ናይ ኣምላኽ ነገር ናብኡ እንተደኣ ተፀጊዕካሲ ኩሉ ነገር ከም ዘለካ ማለት እዩ። ዋላ ሓንቲ ክጎድለና ከም ዘይክእል ናብኡ እንተደይ ፀጊዕና ግን ዋላ ሓንቲ ክንገብር ከም ዘይንኽእል ከዓ ክንፈልጥ ይግባአና። ሓድነትን ንክብር ዘቅርቦ ልሞና ሃዋርያ ጳውሎስ ነተን ቴዎድዮስን ሲንጥያን እዚአን ክልተ ኣንስቲ ማለት እዩ ዝበሃላ ክልተ ኣንስቲ ሓደ ዓይነት ኣተሓሳስባ ክህልወን መዓደን። ምክንያቱ ብዝፈላለያሉ ዝነበራ ወይ ከዓ ደይሰማማዕሉ ዝነበራ ነገር ኣይተገለፀን ኣብቲ መፅሓፍ ቅዱስ የለን። ምናልባት ኣብቲ ካልእ ተገሊፁ ይኸውን ግን ኣይረኣኽዎን። ግን ናይተን ሓሳብ ከም ዝነበረን ጥራሕ ዝገልፅ ወይ ከዓኒ ኣብኡ ደይምስምማዕ ከም ዝነበረን ክልቲአን ግን ንሓደ ነገር እንዳገልገላ ከለዋሲ ኩሉ ግዜ ይመፅእ ፀላእ ሰናያት ከምኡ ገይሩ ክፈላለ ዝፍትን ንሱ ግን የማዕዳን ኣሎ። ሓሳባት ግን ሓደ ክኾኑ ከም ደሎ ምክንያቱ ንሓደ እንዳገልገልክን ንክርስቶስ እንዳገልገልክን ዕላማህን ሓደ እንከሎሲ ንምንታይ እዩ እቲ ናታት ክንደይ ትገድፎ እዩ ዝብለን ደሎ። እዘን ክልተ ኣንስቲ እዚአን ከምቲ እተን ጥቕስታት ዝእምትኦ ወይ ከዓ ብግምት ዝህባና ማለት እዩ ኣብ መንጎአን በኣሲ ዘለወን እየን ዝመስላ። ሃዋርያ ጳውሎስ ከዓ ኣብ ኣካላት ሓድነት ምእንቲ ክህልወን ንሕድሕደን ይቅረ ክበሃላ ደለየ። ምክንያቱ ይቅረ ምባል ናይ ብሓቂ ኣገዳሲ ምኳኑ እዩ ማለት እዩ። ይቅረ ምባል ከምዚ ብድሌትካ ትገብሮ ነገር ኣይኮነን። ካብቲ ሓደ ነገራት ክንገብሮ ዝግባአና ምክንያቱ ንሰብ ይቅረ ክንብል ኣለና። ሰብ ይቅረ ተዳኢሉና ከዓ ክንገድፈሉ ከም ዘለና ማለት እዩ። ነቶም መተዓይቶም ክሕግዝዎም ኣብ ክርስቶስ ሓደ ክኾኑን ድማ ሓተቶም። እተን ኣንስቲ ቀለሜጦስን ዝስሙ ሰብኣይ ብዙሕ ከም ዝሓገዝኦ ገለፀ። ጳውሎስ ስማቶም ኣብ መፅሓፍ ሂወት ከም ዘሎ ተዛረበ። ነዚ ዝኣክል እንከለውሲ ኣብና ንምሕድሕዶም ብንእሽተይ ነገር ክበኣሱ ከዓ ከም ዘይብሎም ዋላ ኩላትና ቤተክርስትያን እንዳገልገልና ሓደ ሓደ ግዜ ብዘይጠቅም ነገር ክንዕንቀፍ ንኽእል ኢና እሞ ንዕኡ ናይ ፀላእ ሰናያት ምዃኑ ከነላልዮ ይግባአና። ኣብኡ ከዓ ከምኡ ክንገብር ኣምላኽ ይሓግዘና። ኣብ ኣምላኻዊ ነገራት ኣተኩሩ። ሃዋርያ ጳውሎስ ንሰብ ፊልጵ ስለ ዝባረኾምን ሂወት ስለ ዝሃቦምን ብጎይታ ክሕገሱ ነገሮም። ኣእምሮኦም ካብ ፅቡቅ ዘይኮነ ነገራት ክርሕቁ ከም ዘለዎም ነገሮም። ኣብቲ ዝፅበይዎ ዘለው ዝሓሸ ነገራት ጥራይ ከተኩሩ ከም ዘለዎም። ምክንያቱ ንመፃኢ ከተኩሩ ከም ዘለዎም ዳ እምበር ናይ ግዜያዊ ክርኡ ከም ዘይብሎም ማለት እዩ። እዚ ነገራት እዚ ክቡርን ሓቅን ፅቡቅን እዩ። ክርስቶስ ከተኩሩ ዝደልዮም ነገራት ከዓ እዚ እዩ። ብፅንዓት ፍቅሪ ኣብ ክርስቶስ ምእንቲ ክነብሩ ነዚ ወትሩ ኣብ ግብሪ ከውዕልዎ ከም ዘለዎም ተዛረበ።
مسجانا حواري باولوس تاعتنا مጨረሻ يمسكنهم على معناتيو نزانا سب فيليبيز الأخمر أختو بمسجانا يوز دزازما بتي زغورلو وهباتن أمسكنهم كله أتي زليو نجارات بخريستوس كمال علومن هي وهباتهم أنا أملاخ مؤز مسواتي كخون تسفا كم زغبره قالت كلهم أفت مጨረሻ مالتي كلهم أتهم قدسان منادا أتهم أبيت كسار زلو سلام يبلغهم بيت كسار سي نا كسار يمنيرهم وكازي آمنتي يمنيرهم حجيجن سلا حواري بولس أو التأثير كأمنو كإلهم مالتي بتي ما أسرتناتو سي بزحات أمنتو قونو كإلهم أمناي مጨረሻ ጸጋው ታና ኢየሱስ ክርስቶስን መንፈስ ቅዱስን መሳኻትኩም ይኹን ይብሎም ማለትዩ ክብርን ምስጋናን እግዚአብሔር አምላክና ይኹን ጽኒልኩም ሰለሰ ማዕኩም ኣብቲ ሰናይ ዝኾነ እትገብርዎ ጸሎት እግዚአብሔር ጽን ይብሉ ይስማዕኩም ዲያቆን አባኻ አቤ ምርጌታ الهوت يسمع لنا بنا آمين أبي مرጌታ ህይወት ይስማዕ الهوت ሁሉ يسمع لنا زمن أقلقلتكم يبارك እግዚአብሔር ስለ ቃላቱ እግዚአብሔር ዝተመስገነ ይሁን ዝኸበርኩም ህዝበ እግዚአብሔር ተኸሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ዝረዳእና ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ናይቲ ዝሓለፈ ብንጹር ተማሂርና ኢና ንመዘከርታ ክኾነና ምእንቲ ሓውና መምህርቲ ኽማርያ ነተን 4 ምዕራፋት ናይ መልእኽቲ ሐዋርያ ቅዱስ ጳውሎስ ናብ ፊልጵስዩስ እዮም ክገልጹልና ጸኒሖም ኩላህና ክንከታተሎ ከም ጸናሕና ኣብተን መሪሕ ጥቕሲ ዝብላ ስለምንታይ መሪሕ ጥቕሲ ኮይኑ እቲ መሪሕ ጥቕሲ ከመይ ገሪኡ ተዋሂዱ ዘሎ ካብቲ ምስ መምህር ክገልጹ ከለዉ ከስተንትኖ ዝጸናሕኩ እዩ ማለት እዩ ኣብ ምዕራፍ 1 እታ ዝወሰድናያ ንመዘኻኸሪ ምናልባት ድሕሪ ዝኣተኹም ክትህልው ስለ ዝኽእሉ እታ ኣባኻትኩም ዝጀመረ ሰናይ ተግባር ክሳብ መወዳእታ ኢየሱስ ክርስቶስ ከም ዝፍጽሞ ተረዲአ ኣለኹ ኢሉ እግዚኣብሔር ብዝኾነ ይኹን መገዲ ዝሃቦ ቃላት ዘይልውጥ ኣፊሩ ኣብ በረኻ ዘይሓድግ ዋላ ንሕና ኣብቲ ተፀዋዕናሉ ፅዋዕ እሙናት እንተዘይኮንና እግዚኣብሔር ግን እቲ ሓንሳብ ዝመደቦ ነገር ዘይቅይር ዝተባህረ ኣምላኽ ማለት ንኣብነት እቲ ነዴና ሳራ ኣብ ምንዱብ ግዜ ክበፅሓኪ ንማሕፀንኪ ከዓ ከም ከዋኽብቲ ሰማይ ካብ ዝውሕአን ዘርኢ ዝበሎ ነገር ዋላ ንሳ እንተተዓንቀፈት ዋላ ንሳቶም ተተዓንቀፉ ግን ኣብ 9 ዓመት ግን ነቲ ዝበሎ መሓላ ሎሚ ምዃኑ ኣረጋጊፅዎ ስለዚ እቲ ኣባኻትኩም ዝጀመረ ሰናይ ተግባር ክሳብ መወዳእታ እዩ እጅ ዓብ ተስፋ እዩ ሓደ ግዜ ተስፋና ክፅልምት ከሎ ዝሓሰብናዮ ጉነታት ኣብ ዝሓሰብናዮ ግዜ በቲ ዝሓሰብናዮ መገዲ ኣብቲ ዝሓሰብናዮ ኩነታት ኣብ ዘይፈፀመሉ ግዜ ኣምላኽ ከምዚ ኢልኒ ነይሩ ግን ኣይተተግበረን ከምዚ ክንብል ንኽእል ኢና ማለት እዩ ግን ካብቲ ዓባይ ተስፋ እቲ ኣባኻትኩም ዝጀመረ ሰናይ ተግባር ክሳዕ መወዳእታ ኢየሱስ ክርስቶስ ከም ዝፍጽሞ ተረዲአ ኣለኹ እዩ ዝብሎም ማለት እዚ ከዓ ንኹላህና እዩ እዚኣ እታ መሪሕ ጥቕሲ ናይ ምዕራፍ 1 እያ ማለት እታ ካልኣይቲ ኣብ ምዕራፍ 2 ቁፅሪ 5 እታ ኣብ ኢየሱስ ክርስቶስ ዝነበረ ሓሳብ ኣባኻትኩም ከዓ ይሃሉ ሕጂ ሓሳባት ክርስቶስ ብምሉእ ክህልወና ክእል ድዩ ብዛዕባ ምንታይ እዩ ዝብል ዘሎ እንድሕር እቲ ድሕሪ ዘሎ ክሳብ 11 ዘሎ እንድሕር ኣንቢብናዮ ንሱ ማዕረ ኣምላኽ እኳ እንተኾነ ነቲ ማዕረ ኣምላኽ ምዃን ከም ምንዛዕ ኣይረኣዩን እዩ እንታይ ዳ ናይ ኣርኣያ ባርያነት ወሲዱ ክሳብ ሞት እኳ ደኣ ኣብ መስቀል ተኣዘዘ ኢሉ ስለዚ እቲ ኣብ ኢየሱስ ዝነበረት ሓሳብ ኣባኻትኩም ይሃሉ ኢሉ በዚ ሓሳብ እቲ ኣብ ተስፋና ኣብ ምዕራፍ 1 ዝተዋሃበና ቁፅሪ 6 ክሳብ መወዳእታ ተረዲአ ኣለኹ ዝብል እዚ ፍጻሜ እዚ ዝህሉ ሓሳብ ክርስቶስ ጌርና ትሕት ብንብል ንኩሉ ኣገልግሎትና ብትሕትና ምስ ንፍጽም ምክንያቱ እቲ መምህር ዝጠቐስዋ ወዲ ኣምላኽ ከገልግልን በጃ ንመጓሲኡ ሂወቱ ክህብን እምበር ከገልግልዎ ኣይመፀን ይብል ስለዚ እታ ምዕራፍ 2 ቁፅሪ 5 እቲ ኣብ ኢየሱስ ክርስቶስ ዝነበረ ሓሳብ ኣባኻትኩም ከዓ ይሃለኹም ኩሉ ግዜ ንሓስቦ ሓሳብ
ازمس حساب كريستوس يسامى معدي ازمس قال እግዚአብሔር يسامى معدي ازمس حقي يسامى معدي ونعنا خبدنا خشجرنا خصقمنا واغا خفلنا خالي ግን እታ አብ ኢየሱስ ክርስቶስ ዝነበረ حساب አባኻትም ካይሃለሁ ስለዚህ እሱ መምህር ከተቆጽልና ከምጸንሑ አመብልዕ ማልክ ወለድ ኮሎሲ ሰማያ ሰማያት ከጾሮ ዘይክእል አምላኽ ማለት ስለዚህ ንኹሉ ውርደትና ንኹሉ ጾርና ከጸውር ስለዚህ መጸግን በቲ አብቲ ዝጨነወ ቦታ መብልዕ ማል ተወሊዱልና አብቲ አብ ክርስቶስ ዝነበረ حساب አባኻትም ካይሃለሁም ስለቃላቱ እግዚአብሔር ዝተመስገነ ይሁን ናይ ምዕራፍ 3 مريح تقصد بولنا ممهر تخماريام معرف قطر 14 مالت نابت حنصص علامة يزبل مالت نابت حنصص علامة نابت ناي سماي صوعة بقويت إياس كريستوس وقوي اللهوي نابزخ قوي انتخوين خاطا علن زبلو نجر كل نجر كقد فلو مالت سلازي نازن خركب كأنه كله خم قحاف قصر اللهوي كاب إبراوي إيو عبتحت جماليل تماهرو ناي تزبنتي ناي سنة تبابنا هيمانوتن بروفيسور زخونت عبتزلع على وتاز نبرة سبي بخلو نجار زقودي لو زي بهالي لو مالت جن قويتا مصوعو عب برخا دماسقو قويتا مصوعو نزيس أو عيد زي حجز قصة زلو ماني خاص خانتاي قبرت دليل اللي خامس بلو أنا تنسخات سقون نزل لها كريستوسي نعيب مؤمن دحنات كرهبو مس قدسان كارست خماقلو كاب سلمه نبرهان كاب يد شيطان ناب እግዚአብሔር ከመለሱ አይንት ልቦናውን ክትከፍተሎ መልእኸ ካለሁ ይተባሂሉ ማለት ስለዚህ ነዚያ ይዝክር ናብተናይ ሰማይ ጽዋዓ ናብተ ሕንጹጽ ዕላማ ናብተናይ ሱይ ጽዋዓ በጎይታ ኢየሱስ ክርስቶስ ይጎይለሁ ናብተናይ ሰማይ ጽዋዓ ክትጎይ ኸለኻ ክጓሓፍ ዘለዎ ነገር አሎ ማለት ከዕንቅፈካ ዝኽእል ነገር አሎ ማለት ስለዚህ ኩል ግዜቲ علامانا ناب تحنصص علامانا ناب سماياو زلالماوي هيوت አገልግሎትና ምጽዋትና ቤተክርስቲያንና ምህላውና ብዙሕ ነገር በመስራሕና ሓንቲያ ተኸባናት ድል ቤተክርስቲያን እግዚአብሔር ዝደልዮ ኣብ መጽሐፍ ህይወት ኣብ ዘላለማዊ ህይወት ተኸነረጋገጻ ዘለና ማለት ስለዚህ ናብቲ ሕንጹጽ ዕላማ ናብቲ ናይ ሰማይ ጽዋዕ ባዕሉ ጳውሎስ ዝሓንጸጾ ዝመደቦ ይኮነን ብናቱ መደብ እሞ ናብ ደማስቆ ኸይዱ ነቶም بكريستوس ዝስዕቡን ብዛዕባ ክርስቶስ ዝምስክሩን ወንጌል ዝሰብኩን ንዖም ንምጥፋእ ኢሉ ዝኸይድ ነይሩ ናይ ኣምላኽ ጽዋዓ ግን ኣብ ጳውሎስ ግን ናብቲ ናይ ሰማይ ጽዋዓ ናብቲ ሕንጹጽ ዕላማ ዘለኣለማዊ ህይወት ክወርስ ንብዙሓት ከዓ ንበረኸት ክኸውን መምህር ወንጌል ክኸውን ናብዚ ተጸዊዑ ማለት ስለ ቃላቱ እግዚአብሔር ዝተመስገነ ይኹን ታ ናይ መወዳእታ መምህር ከተቕስዋ ከለው ኩላህና ንፈልጣን ኩላህና ከዓ ንፈልጣን ከነብረላን ዝግባአና እዚ ኩሉ ተስፋ እዚ ኩሉ ትሕት ምባል እዚ ኩሉ ናብቲ ሕንጹጽ ዕላማ ምጉያይ ብዘይብኡ ዋልሓንቲ ክግበር ኣይክእልን ክብሪ ንዝኽርስሙ ይኹን ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 15 ቁጽሪ 5 እንታይ ኢሉ ዘሎ ብዘይበኣይ ዋልሓንቲ ክትገብሩ ኣይትኽእልን ኢኹም ወዘእንበልየሰ ኣልቦ ዘትክሉ ገቢረ እዩ ስለዚ በቲ ንሱ ዝህበና ሓይሊ ንኹሉ ክእሉ እየ ብጥበብና بحيلنا بجنزبنا بسلطاننا بشطارانا خنقبرو اندحر فتينا كله بلاش يزخون مال سلازي تناي حواريا بيتروس دغاطه مخاسي غويتاي تخلوني عقمي بالكان حجب وقت كيدا يقبا كان إنا تبال حجي ازغيد يلو مالت ابكن محنت مبلت اصواري بالله ولتاي بالله خينات يا بالله زغونه سلطان زي بالله ابكن محنت مبلت كريستوس كمنو ايكالن بتحايل ذهب يسوع كريستوس كسرح مس جمرجن اب حنت معلت 3000 نفسات هتميقو مالت زب حايل سغا اي كالني بتنسو ذهبنا حايلي نخلو اخلو سلازي اذا مرح تقصزي اخل غزي ابت زصلمه اوان برهان ابت تسفا زقرصنالو تسفا ابت زدخمنالو حايلي ابت انفتنا زطفانالو خا كومباس ወይ ካብ ብሶላ ኮይና ስለት መርሐና በትንሱ ዝህበና ሓይሊ ንኹሉ እኽእለ ኣብ ኩሉን ብኹሉን ልሙድ የይል ስለ ቃላቱ እግዚአብሔር ዝተመስገነ ይኹን ደጊምና ሓውና መምህርት ማርያም ቃል ህይወት የስማዓልና ስለቲ ኩሉ አገልግሎትኩም ስለቲ ኩሉ ጻዕሩኩም እግዚአብሔር የተጻድቃን አስበት ሆታ ንኽፈልኩም ሕጂ ናብ ናይ መዝሙር ግዜና ክንሓልፍ ኢና ብፍላይ حراي حبتنا تمنيت بفلاي زميركم زي تفلتو زميركم زي تفلتا
لما عنت بمزمور نأملاخ كنا مسجونينا نأملاخ كبروخ نجلس نأملاخ بمزمور كنا ملوخينا تبلو ويتبلا أنت ده هالليخن قدمي أخنا بكمنا تمنيت حبتي سلا توفى النتكي قال هو تسمع لنا راي قالوا أنت اللي هون كتزمروا تدالي زميركم زيت فلتا ملكة جبرامون دحر زي اللي حبتنا تمنيت تدالي الله راي ممهر تمنيت كاتسلي እሺ بسم አብ ወልድ መንፈስ ቅዱስ አንድ አምላክ ነአምን በስላሴ ትብል መዝሙር ከም ፍቃድ አምላክ ፈተነ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና ስላሴ ኣብ ድዋታት መብሬ እንከሎ አብርሃም ስላሴ ክብሪ ናይ ጎይቱ ሪኡ ብምግራም ስላሴ ከገልግሎም ኢሉ ናብኦም ምስ ቀረበ ስላሴ ምስጢር ሰለስትነት ኣብ ቤቱ ረኸበ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና ስላሴ ምስጢር ንኽዕዘብ ጠመትኩን ኣብ ሰማይ ስላሴ ንኹሉ ክትምግብ ረኸብክዋ ፀሓይ ስላሴ ሙሉእ ኣካል ብርሃን ሙቐት እውን ኣለዎ ስላሴ ፀሓይን በርመዓት ፀሓያት ይብልዋ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና ስላሴ ካብ ደመና ሰማይ ድምፂ አንጎድጎደ ስላሴ ትዝፈትዎ ወደይ ኢሉ ኣብ መስከረ ስላሴ በአምሳለ ርግብ መንፈስ ቅዱስ ወረደ ስላሴ ኣብ ሩባ ዮርዳኖስ ክርስቶስ ነበረ ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና ስላሴ ምስጢር ናይ ስላሴ ከመዩ ዘይትብሉ ስላሴ ከመይ ጌርኩም ኢኹም ኣካሎም ተግድሉ ስላሴ ብመለኮት ሓደ በአካል ሰለስተ ስላሴ ኣይንብልን ኢና ክልተ ወይ ኣርባዕተ ንአምን በስላሴ ወንአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ
ስላሴዮም ምስጢርና የእምነትና ስላሴዮም ትርጉም ህላዌና ንአምን በስላሴ ወንአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ስላሴዮም ትርጉም ህላዌና። ስለ መዝሙር እግዚአብሔር ይክበር ይመስገን። ስለ ዝተውሃበኒ ዕድል የመስግን። አገልግሎትኩም ይባረክ። አቦና ይብራክማሽ። አሜን አሜን። መምህር ትምኒት ቃለ ሕይወት የስማዓልና ነአምን በስላሴ ወነአምን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢር ናይ እምነትና ምስ ስላሴዮም ትርጉም ህላዌና። ቃለ ሕይወት የስማዓልና ኩሉ ግዜ ክንዝምር ከለና መዝሙር እንታይ ንብል ኣለና? ካልኣይ ከዓ እቲ መንጪ ናይ መዝሙርና ካበይ እዩ? ሳልሳይ ከዓ ንምንታይ ኢና ንዝምሮ ዘለና? ንዓና እንታይ እዩ እቲ መዝሙር ብግልና? ተን ሰለስተ ኩሉ ግዜ መዝሙር ንሪአኒ ማለት እዩ። ስለ ቃላቱ እግዚአብሔር ዝተመስገነ ይኹን። ካብተን 5 ምስጢራት ቤተ ክርስቲያን ንብለን ተቐዳሚቲ ምስጢረ ስላሴ እያ ማለት ምስጢረ ስላሴ ናይ እግዚአብሔር ሓድነትን ሰለስትነትን ናይ እግዚአብሔር ዘለኣለማውነት ናይ እግዚአብሔር ከኣልነት ይገልጽ ማለት እዩ። ስለዚ ካብ ዘፍጥረት ጀሚሩ ምዕራፍ ሓደን ብዙሓትን ከም ዝነበሩ ክገልጽ ከሎ እንታይ ትብለና ነርና ሓብትና ትምኒት? ኣብ ድዋታት መምርየ ትብል ማለት እዩ። ንኣብርሃም ዝተገለጸሉ ዘፍጥረት ምዕራፍ 18 ማለት እዩ። ኣብዚ ሕጂ 1 3 ኮይኑ ከም ዝተገልጸ ይገልጽ። ብድሕሪኡ ካብ ደመና ሰማይ ድምፂ እዚ ናይ ሩባ ዮርዳኖስ ማለት እዩ። ማቴዎስ 13 ካልኦት ወንጌላውያን እውን ኣሎ። ማቴዎስ 13 ካብ 17 ግን እቲ ወዲ እግዚአብሔር ዝብል ዝነበረ መን ይብሉኒ ሰባት ኢሉ ዝሓቶ ዝነበረ ምስክር ናይ ሰብኣይ ኣድልየኒ ስለ ዝብል ንዓኻትኩም እምበር ንዓይ ስለዚ እቲ ዝፈትዎ ወደይ እሱ እሞ ንዑ ስምዕዎ ኢሉ ኣብ ባሕሪ ዮርዳኖስ ምስጢረ ስላሴ ተገሊጹ። ምክንያቱ እግዚአብሔር ኣቦ ድምፂ ኣስሚዑ እግዚአብሔር ወልድ በኣካለ ስጋ ኣብ ትሕቲ ዮሃንስ ደኒኑ ተጠሚቑ መንፈስ ቅዱስ ከዓ ብኣምሳል ርግቢ ወሪዱ ብመለኮት ሓደ በኣካል ሰለስተ እዚ መሰረተ እምነትና ይሴለሱ በኣካላት ወይ ተዋሃዱ በመለኮት ዝብል ማለት እዩ። ስለዚ ኩሉ ግዜ እቲ መዝሙር ኣብ ብሉይን ሓዲስን ኪዳን ከመይ እቲ ትንቢት ከም ዝተዋህበ ከመይ ከም ዝተፈፀመ እዚ እዩ መሰረተ እምነትና። ብዛዕባ ንኣምን ብስላሴ ክንብል ከለናስ ዝብል ካብ ነዊሕ ብሓፂር ካብ ብዙሕ ብሒደት ሓብትና መምህር ትምኒት ዝዘመረትልና መዝሙር ደጊመ ንሓብትና መዝሙር ትምኒት መዝሙር ዝማሬ መላእኽቲ የስማዓልና ነቶም ሰማዕና እውን ዝማሬ መላእኽቲ የስማዓልና። ኣብዚ ነዚ መዝሙርና ብምስ ቃል እግዚአብሔር ከነተሓሕዞ ካብቲ ዘስተንተንኩሞ ከተካፍሉና ዕድል ክንበኩም ኢና። ምዛ ሓብትና መምህር ትምኒት ክትዝምሮ ዝፀንሐት ብቃል እግዚአብሔር ከነሰንዮ ከለና ወይ ብምልክት በቲ ናይ ኢድ ምልክት ወይ ከዓ ብድምፂ ድሃይ ግበሩለይ። ራይ ተኹላህና ንዝክራ ድሩዕ ዕርገቱ ዝበላ ጎይታ ኢየሱስ ክርስቶስ ክሳብ ብትዳለዉ ኣብ ወንጌል ማቴዎስ ምዕራፍ 28 ቁፅሪ 19-20 እንታይ እዩ ዝብል? ጎይታናን መድሓኒናን ኢየሱስ ክርስቶስ ብስም ኣብን ወልድን መንፈስ ቅዱስን እናጥመቕኩም ዝመሃርክኹም ዘበለ ኩሉ ክገብሩ ከዓ እንዳኣዘዝኩም ደቀ መዛሙርተይ ግበርዎም፣ ኣነ ከዓ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ኣለኹ ኢሉ። ነቶም ናይ ህልውና ስላሴ ዘይኣምኑ ካብ ኣርዮስ ጀሚሮም ከም በዓል ጳውሎስ ሳምሳጢ ካልኦት እውን ዝመስልዎም ዝመፁ ቅድስቲ ቤተ ክርስቲያን ከዓ ብስም ኣብን ወልድን መንፈስ ቅዱስ እናጥመቕኩም። ስለዚ ወልዲ ፍጡር ተዳ ኮይኑ ምስ ኣቦ ኣምላኽነት ክሕዝ ስለዘይክእል ጎይታ ኢየሱስ ክርስቶስ
ብዛዕባ አብን ወልድን መንፈስ ቅዱስ ዝሃቦ ቅድሚ ዕርገቱ እዚ ቃል እዚ ማለት ኣነ ከዓ ክሳዕ መወዳእታ ዓለም ኩሉ ሳዕ ምሳኻትኩም ኣለኹ ብስም አብን ወልድን መንፈስ ቅዱስን እናጥመቕኩም ዝኣዘዝክኹም ኩሉ ከዓ ክገብሩ እንዳመሃርኩም ደቀ መዛሙርተይ ግበርዎም ስለ ቃላቱ እግዚአብሔር ዝተመስገነ ይኹን ሕራይ ዝኾነ ምዝ መዝሙርና ዝተሓሓዝ መሰነይታ ዝኾን ዝሓስኩሞ እንተልዩ ክንቅበለኩም እንድሕር ዘየሊ ከዓ ሎሚ 4 ምዕራፋት ስለ ዝኾነ ካብ 4 ምዕራፋት ብዙሕ ሕቶታት ብዙሕ ርእይቶ ብዙሕ ዘስተንተናዮ ክህሉ ስለ ዝኽእል ሎሚ ከዓ ናይ መልእኽቲ ሐዋርያ ቅዱስ ጳውሎስ ናይ ፊልጵስዩስ ናይ መወዳእታ ግዜና ስለ ዝኾነት ንሕና እንተለና ኣምላኽ ከዓ ተፈቐዶ ኣብ ዝመፅእ ሰሙን ናብ ቆላሲዩስ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆላሲዩስ ወይ ናብ ቆሎስየ ኢና ክንርኢ ስለዚ ኣብዚ 4 ምዕራፋት ዘለና ሕቶ ርእይቶ ወይ ያስተንትኖ ናብኡ ኢና ክንሰግር ናብ ሓውና ዲያቆን መሓሪ ከሰጋገረኩም እየ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ማሕበር ኣስተንትኖ ተለና ኣብታ መዝሙር ከምቲ ክንሰምዓ ፀናሕና ብዛዕባ ናይ ስላሴ ስለ ዝኾነት መዝሙር ብዙሕ ከነስተንትን ንኽእል ኢና ما عندي حد زمر ديل عنك زمر ኣስተንትኖ ፍታ መዝሙር ተትህልወና ፅቡቕ ነይሩ ምናልባሽ መዝሙር ዘሚራ ፀኒሓ እንድያ መምህርቲ ምኒት سوري حراي يا ሰገሚል ሕራይ ሓሳብ ድህብ ካብ ማሕበር ክሳብ ድመፅእ ኣብ ኦሪት ዘፍጥረት ምዕራፍ 1 ቁፅሪ 1 ኣምላኽ ብመጀመርታ ሰማይን ምድርን ፈጠረ ምድሪ ድማ በረኻን ጥራያን ነበረት ፀልማት ድማ ኣብ ልዕሊ መዓሙቕ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብል ኦሪት ዘፍጥረት ምዕራፍ 1 ቁፅሪ 1 ኣምላኽ ብመጀመርታ ሰማይን ምድርን ፈጠረ ይብል ትሕት ኢሉ ድማ ኣብ ቁፅሪ 26 ኣምላኽ ከዓ ብመልክዕና ከም ምስልና ሰብ ንግበር ኣምላኽ ከዓ ብመልክዕና ከም ምስልና ሰብ ንግበር ኣብ ቁጥሪ 27 ውርድ ኢሉ ከዓ ኣምላኽ ድማ ብመልክዑ ሰብ ፈጠረ ኣብዚ እንታይ ኢና ንርኢ ኣብታ ቁፅሪ 1 ኣምላኽ ብመጀመርታ ሰማይን ምድርን ፈጠረ ብምባል ከም ሓደ ገይሩ ይዛረብ እሞ ኣብታ ቁፅሪ 26 ከዓ ውርድ ኢሉ ኣምላኽ ብመልክዕና ከም ምስልና ሰብ ንግበር ኢሉ ከዓ ብዛዕባ ምስጢረ ስላሴ ይነግረና ማለት እዩ ኣብ ወንጌል ዮሃንስ ምዕራፍ 1 ቁፅሪ 1 እውን ቃል ብመጀመርታ ነበረ እቲ ቃል ድማ
ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ኩሉ ብኡ ኮነ ካብቲ ዝኾነ ዘበለ ድማ ብዘይካ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የበርህ ነበረ ጸልማት ግና ኣይሓዞን ብምባል ኣብዚ ከዓ ቃል ብመጀመርታ ነበረ ኢሉ ምስ መፀ ኣብ ቁጥሪ 14 ድማ እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ብምባል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ቃል ምስ ስጋ ተዋሂዱ ክርስቶስ ብስጋ ምግላፁ ይነግረና ንሱ ከዓ ሰማይን ምድርን ዝፈጠረ ኣምላኽ ምዃኑ ይነግረና ስለዚ ኣብ ዘፍጥረት ኣምላኽ ሰማይን ምድርን ፈጠረ ኢሉ ኣብ ዮሃንስ ድማ ኢየሱስ ክርስቶስ እቲ ምስ ስጋ ዝተዋሃሃደ ቃል ከዓ ኩሉ ብኡ ኮነ ብዘይክኡ ግና ኣብዚ ምድሪ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ከም ድብሎ ኣብ ጸሎተ ሃይማኖት ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ብምባል ክርስቶስ ፈጣሪ ምዃኑ ከዓ ይነግር ማለት እዩ ኣብ መጽሓፈ ኢዮብ እውን እታ ጥቕሲ ድዝክራ እንድሕር ሃልዩ ከዘክረኒ እዩ 33 እያ መስለኒ ጌጋ ክልአለይ መንፈስ እቲ ኩሉ ዝኽእል እዩ ዝፈጠረኒ ብምባል ከዓ ኢዮብ መንፈስ ቅዱስ ፈጣሪ ምዃኑ ተዛሪቡሎ ኣቦና ኢዮብ ስለዚ ኣብ ፈጣሪ ምዃኑ ወልድ ፈጣሪ ምዃኑ መንፈስ ቅዱስ ፈጣሪ ምዃኑ እዚ ከዓ ብስም ብግብሪ ብኣካል ሰለስተ ምስ በልና ብባህሪ ብስልጣን ብፍቃድ ብመለኮት ብኣፈጣጥራ ዝዓለም ሓደ ኣምላኽ ምዃኖም ዘመልክተልናዩ ስለዚ መን ፈጠረና ክንብል ከለና መን ፈጠረና ስላሴ ኢልና ምስጢረ ስላሴ ከም እንመሃር ኣብ ወልድ መንፈስ ቅዱስ ሓደ ኣምላኽ ሰማይ ምድርን ዝፈጠረ ኣምላኽ ምዃኑ ማለት እዩ እታ መዝሙር ብዛዕባ እዚ ክትንክፈልና ፀኒሓ ከምቲ ኣቦና ድበልዎ እውን ኣብ ቤት ኣብርሃም ብሓድነትን ሰለስትነትን ከም ተገልፁ ኣብ ድዋታት መምሬ እዛ መዝሙር ፅቡቅ ጌራ ትትንትነ ማለት እዩ ደጊመ ንመምህር ትምኒት ዝማሬ መላእክት የስማዓልና ካልእ ሓሳብ ዘለዎ እንተሎ ናባኹም መድረኽ ዲያቆን ሓዊ ኣነ ደንሽቲ ከፍትናፍታ ወንጌል ዮሃንስ ምዕራፍ 16 እሺ እታ ጥቕሲ ጥሪትያ ፀናሕኩ ክነግረኩም ኢዮብ 33 ድበልኳ ትክክል እያ ኣብ ቁፅሪ 4 ኣላ መጽሓፈ ኢዮብ ምዕራፍ 33 ቁፅሪ 4 እያ እሺ ቀፅሊ ወንጌል ዮሃንስ ምዕራፍ 16 ካብ 12 ክሳብ 14 ዝነግረኩም ካልእ ዘረባ ገና ኣለኒ ግናኸ ሕጂ ክፀርዎ ኣይትኽእሉን ኢኹም ምስ በለሲ እቲ መንፈስ ሓቂ ምስ መፀ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ እቲ ዝመፅእ እሱ ካብ ርእሱ ኣይዛረብን እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩም እሞ ንኣይ ከኽብረኒ እዩ ኢልሞ ኣብዚኣ እታ ናይ ስላሴ ሓድነትን ሰለስትነትን ትገልፅ ኮይና ተሰሚዐኒ እዋ ወንጌል ዮሃንስ ምዕራፍ ድሓር መንፈስ ቅዱስ ክሰደልና ስራእቲ ብመለኮትን ባህርን ሓደ ምዃኖም ሰለስትነቶም ከዓ በዚ ኣብን ወልድን መንፈስ ቅዱስን ስለዝኾነ ሰዓት ሓድነት ሰለስትነትን ትገልፅ ኮይና ተሰሚዓትኒ እቲ መንፈስ ሓቂ ምስ መፀ ግና ንሱ ዝሰምዖ ዘበለ እዩ ዝዛረብ እምበር ኣብ ርእሱ ኣይዛረብን እዩ እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ንሱ ካባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ እየ ካባይ ወሲዱ ክነግረኩም እዩ ዝበልኩ ትብል ብትክክል ኣብዚ ኣቦን ወድን መንፈስ ቅዱስን ሰለስቲኦም ተጠቂሶም ኣለው እግዚአብሔር
أبرهيلكي قال هوت يسمع لنا. آمين. يا بيبلس كبر. خامل اللخو دياقون كما يوعدكم دوم እግዚአብሔር بياتي ይመስገን። አሰላም ንሳኸን ማቴዎስ ምዕራፍ 3 ካብ 16-17 የሱስ ምስ ተጠመቐ ብእግሩ ካብ ማይ ወፅእ እንሆ ከዓ ሰማያት ተኸፊቱ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረአ እንሆ ድማ ብኡ ዝሰመርኩ ፍትው ወደይ እዚ እዩ ዝብል ድምፂ ካብ ሰማይ መፅእ እዚ እቲ ከም ኣብ ኢየሱስ ወልድ ርግቢ ከዓ ከም መንፈስ ቅዱስ ኣቦ ከዓ እዚ ፍትው ወደይ እዚ እዩ ዝብል ድምፂ ካብ ሰማይ ዝወረደ ሰለስቲኦም ሰለስተ ስላሴ ዝገልፅ ገልፂ ሰለስቲኦም ብርዮ እዚ ብስርዓት ይገልፀልና ኣሎ ኣቦ ወዲ መንፈስ ቅዱስ ሰለስቲኦም ይገልፀልና ኣሎ ማለት እዩ آمين قال له وتسمع لنا. እዚያ ወዲ هراي مزجي زينا. لولاي أنا خاني حنت تأصلاتني ماشي. ماتيوس إسران شومنتن كعسر تعتن إسران سلازي كيدو نقولهم أحزاب باسم أبن والدن منفس قدسن إن داتمكم زعززكم كله كحلوكم كا إندا مهاركم ديك مزامرتي جبروم إنه دما أنا كسع مودة تعلم كله معلت مساخاتكم إيه قال له وتسمع لنا. هراي بعد مزجي زينا من تنكيد أبزي زنبرنا تمرتي فيليبيتيوس كام معرف حدك سام معرف 4 أبو زستنتنايو زتمهارنايو مبرهي مجلتي توسخ حساب ريتون انتن لنا ويون حتى مدرخنا بهم قبله دكتور كفلاي تهلو ده تخنو حراي بنت ما إد تلعيلاني را هومز آيفون تبل እሺ هراي ممر سارة ዲያቆን ወደይ ብዛዕባ መዝሙር ነይሩ ግን ወዲእና ስለ ዘለና ኦኬ እሺ ቀጽሉ ዶክተር ክፍላይ حراي أني اللي كوري هذا اللي መጀመሪያ መምህር አቦና ኩላቶም ብዝሃብዎ ተገሊጹ እዩ ግን ቁርብ ኣረኣእያ ክፈላለ ስለ ዝኽእል እቲ ዝተሰምረሉ ሓሳብ ተደገመ ኣይ ጎድእን ብምባል እቲ ናተይ ከዓ ከካፍል እዚ መልእኽቲ ናብቶም ኣብ ፊልጵ ብክርስቶስ ኢየሱስ ዝነብሩ ቅዱሳን ምስ ኤጲስቆጶሳትን ዲያቆናትን ዝተጻሕፈ ኮይኑ ሰላምታ ጸሎት ምስጋና ምዕዶን ምስክርነትን ዝሓዘ እዩ ቅዱስ ጳውሎስ ክምስክር እንከሎ ብዛዕባ ገድሉ ይጽሕፈሎም የጽናንዖም ከዓ ኣብ ምዕራፍ 1:21 ንኣይ ህይወተይ ክርስቶስ እዩ ምማት እውን ረብሓይ እዩ እሞ ከምቲ ሃረርታይን ተስፋይን ብገለ ከይሓፍር ከምቲ ኩሉ ሰብ ሕጂ እውን ብትብዓት ዳኣ ብህይወት እንተኮይኑ ወይስ ብሞት ክርስቶስ ብስጋይ ክርስቶስ ክኸብር እዩ ይብል ዋላ እኳ ነዚ ዝመስል ዓሚቕ ምስክርነት ክርስቶስ እንተሃበ ጉዕዞ ክርስትና ቀጻሊ ምዃኑ ንምግላጽ ኣብ ምዕራፍ 3:12 ኣነ ነቲ ንኡኡ ክኸውን
بكريستوس إيوس الترخبكو من تغرخبون مقدمت دفع اللهم بر المحجر الصم كان زخونكو أيكونان يبل أبقعزوها سبواس لازنبري أم معرف 4:13 بتحايل يذهبني نخل فؤلو إيا يبل إذا بتأمنتنا نتصور مرداء هالينا بصنعات نقدمت كنقسقس كان زلنا يمهرنا بمسكرنت كيتوسنا نتم سفلت كمرحل زلوم كريستوساوي سنة حساب ينقرهم زخاء نايول قومن ناي بسعيومن بزملكات إيو نرأسهم بزملكات أب معرف 4:8 حق زبالة رزنت زبالة قنوع زبالة نصوف زبالة تفتاوي زبالة صبوق ورزلو زبالة قال دقنت انت خوينو قال نقدون انت خوينو بقو حسابو يبلون نبصعي بزملكات كأ كمتي كريستوس كساب بموت مسكال استبجولنا أم معرف 4:3 سفير خمزلو نعي تعملني بمبال نرأس زحشوك تمت راي زي كونه بتعتنا اتحادة كاب رأسو أبليسو خرئي يمهرنا إذا مهرن كلوغن كاب أخلاقاتن وكيات عايتن تتنقعو يبلنا سلازي نتي أماتيوس نعرف 10:16 إنه كم أباقع ناب ماكل تخالو سدكم اللخون دقيم تأبيبان كم تمن قرهتات كم رقبي خونو زبل كريستوساوي تمهرتي إزميل اختي يولها سلازت وهبني كوري هبلي نبغم أبونا علي وقت يسمع لنا دكتور بتعمي طبق يروم كتأساسر وطنيهم اتفلو ويدماتو واحزي أم معرف حدا أم معرف كلتا كاب كلتا ناب سلسة كاب سلسة ناب 4 التأساسيرهم يوم كقلتوا لنا طنيهم قالي وتسمع لنا قالي توسخ حساب انتلنا ناباهم يمحبر كاب 4 المعرف دخان نستنتنو نجر انتهاليو ويون حطو انتلنا يكون إذا خفى بلال مثلا لا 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 ممر سارة يا إذا خفى بلال لا كنت يكون بالممر سارة أوكي ناباغني ممر سارة اوكي هراي أنا سي زستنك انتنكو نجر انتلو بتقو زونا أنا كريستياناوي هوتسي እታ ናይ ወደፊት እታ ዘለዓለማዊ ህይወት እንዳጠመትና ክንጓዓዝ ከለና ኢና ፍረ ነፍረ እታ መወዳእታ ነሲ አገልግሎትና ሆነ ኩሉ ነገር ንገብሮስ ንጓዓዞ ጉዕዞሲ ናብ ዘለዓለማዊ
ህይወት እንተዘየጠሚቱ ብጊዜያዊ አገልግሎት ጥራይና ክንውሰን እቲ ተስፋናስ እንዳደለናዮስ ክንረክቦ ንክእለሉ መገድስ እቲ ኩሉ ንሰጉሞ ስጉምትስ ነታ ዘለዓለማዊ ህይወት ተስፋ ተገበርና ክኸውን ዝምዕደልና ዘለኹ ስማዕኒ ቃል ህይወት ይስማዕና ብኩሉ ትምህሩና ዘለኹም ብጣዕሚ ናይ ብሓቂ نمهر لنا نمسكن لنا አሜን። ቃል ሕይወት ተስማዕልና። እሺ ካልእ ኣስተንትኖ ሕቶ ርእቶ መብርሂ ዝኾነ ይኹን ተለና ብዘን 4 ምዕራፍ ኣለና ዶ? ዲያቆናይ ኣቦና ደሓን ዋላ ስቕስቕ በዚሕ እሞ መበራበሪ ኮነና እታ መዕፀዊ ዝገብራ ክጥቀመላ እሺ ፅቡቅ እቲ ግዜ ስቂለ ካብ ዝኸይድ ኢለ እየ ኣቦና መምህር ሓውና ቃለ ህይወት ይስማዓልና መመሊሹ ድማ ምግላፁ የብዝሓልካ ከምኡውን ዝዘመርኪ ሃፍትና ትምኒት ዝማርየ መላእኽቲ የስማዓልና ኣቦና ብመርገታ ሓውና ዲያቆን ከምኡውን ዶክተር ክፍላይ ድማ በቲ ዝሃብኩምና መብርሂ እግዚኣብሔር መመልሹ ምግላፁ የብዝሓልኩም ኣብዛ መልእኽቲ ናብ ሰብ ፊልጵ ኣብ 4 ምዕራፍሲ ደጋጊሙ ንሓጎስ ገሊፅዎ ኣሎ ሃዋርያ ጳውሎስ ንሓጎስ ክገልፃ ከሎ ግና ብመን ወይ ድማ ብምንታይ ክንሕጎስ ከም ዘለና ፀቂጡ እዩ ዝዛረብ ኣብታ ምዕራፍ 4 ቁፅሪ 4 ብጎይታ ኩሉ ሳዕ ተሓጎሱ ደጊመ ተሓጎሱ እብል ኣለኹ ስለቃሉ ኣምላኽና ምስጋና ይብፅሓዮ ደቂ ሰባት ሓጎስ ደሊና ብዙሕ ንጓዓዝ ኢና ሓጎስ ደሊና ብዙሕ ንኸፍል ኢና ሓጎስ ደሊና እውን ካብ ቦታ ናብ ቦታ ንኸይድ ኢና ብስልጣን ብሃብቲ ብጉብዝና ብመልክዕ ብዓልየት ብዝተፈላለየ ነገር ተሓጎሱ ይኮነን ዝብለና ዘሎ ምክንያቱ ብሃብቲ እንድሕር ተሓጒስና ተሃብቲ ሓደ መዓልቲ እንታይ ክኸውን እዩ ክኸይድ እዩ ብስልጣን እንድሕር ሕጉሳት ኮይና ድማ እቲ ስልጣን እንተ ሰብ መሪፅና እንተ ብሓይልና ተመፂናዮ ከተቐሚጥናዮ ሓደ መዓልቲ እቲ ስልጣን ድማ እንታይ ክኸውን እዩ ክሰዓር እዩ ብጉብዝና ብመልክዕ ብሓይሊ ብተፈላለየ ነገር እንድሕር ሕጎስ ኮይና እውን እቲ መልክዕ ክድምሰስ እዩ እቲ ሓይሊ እውን ክደክም እዩ ዋላ በዚ ክንብሎ ፀናሕና ክንሕጎስ እንተ ደኣ ኮይና
بتي توهيبنا زلو ديكون نحن حقوس بمن دع بتوهابي نحن حقوس سلنا بقويتها تحقوسو دقيمون تحقوسو إبل اللخو اتي بقويتها نحقوسو كاب قويتها دما إن رغب حقوس انتايو نباريو قويتها بعلون أونجل يوهنس معرف أسران معرف 16 قرأتا قصر عسران كلتن تعيزبل لبهم كحقوس يبل حقوسكم دما كاباهم زوسدو يلبون لبهم كحقوس يو حقوسكم دما كاباهم زوسدو يلبون بزي زبلنا يو قساقس نجر انت دعا تحقشنا صنيحنا نأملاخ دما بوتا انت زيهبنا السوز وصدر لله مستوسد دما تحقسنا متى يقير ناب قهي ناب حزن ناب سقاق أو يقير أما لبهم كحقوسيو حقوسكم دما كاباهم زوسدو يلبون اتخاب أملاخ زتقبلنا يحقوس اتلبنا بأملاخ زمال أحقوس سلازيو وارياب أولس بقويتها تحقوس كل ساعة دقيمة دما تحقوسو إبل اللخو زباله بتخالق زهبناون زحقوس نجر أين التحقوس أيكونن بتخالق زهبنا حقوسات كنكون تدعى خوينا مجمريا بتتوهبنا هي زي كونس بمن كان حقوس لنا بتوهابي قدم كان حقوس لنا نزخلو أبن نزخوننا أبونا إيب حقوسو أبهابتو حقوسو أولدو حقوسو دما أبطعنقو حقوسو دما بتخالق زنبورو انت زخو النبرة يتخلو مستفقة نتحزن كخلو أي مخالة النيرو أبونا أيب قنا حقوسو كل نقارو نامنتا كمن ينرو كابقزي أبيهر ينرو نابتو ترى أيو زخادة نابتو تقبلو ودمال لحر كم زي نبرا زخانة نابقو أيت أمتن لبون أو أيق أمتن تمام نحنا دما بتا أملاخ زهبنا أين التحقوس أيكونن جن منش حقوس بقويتا كل ساعة تحقوسو دقيمة تحقوسو إبل اللخو لبخم كحقوسيو حقوسكم دما خباكم زوسدو يلبون سلقالو أملاخنا مسقانا يبصحيو تجزي سغيلو خيحلف كنت قملو إلى إما سلتو هابن جزيه thank you دياكوني آمين أريد تسمعنا كنا دياكوني أشي الدهاية خاصة حوس سقاعد الدهاية أشي نيشتي حساب كتب أنا بحفشة ملكتنا إذا فيليبيسيوس
እታ መወዳእታ መልእኽትስ በቃ ሃገርና ኣብ ሰማያት ምዃና እታ ፊልጵስዩስ 3:10 ተጠቂሳ ደላ ሃገርና ኣብ ሰማያት ስለ ዝኾነት ካብኣ ድማ ንክርስቶስ ንፅበ ስለ ዘለና ንዓኣ ንምውራስ ከምቲ ኣቦና ክብልዎ ፀንሑ ብጎይታ ክንሕጎስ ኣብቲ ናይ ዘለዓለም ሓጎስ ኣብ መንግስቲ ኣምላክ ክንነበር እንድሕር ኮይንና ከምቲ ጳውሎስ እቲ ብዙሕ ዘመክሕ ነገር ዝነበሮ ብዙሕ ዘነይት ነገር ገዲፉ ከም ክሳራ ቆፂሩ ከም ጓሓፍ ቆፂሩ ንኩሉ እቲ ዝነበሮ ዝሓለፎ ነገር ኣብ ድሕሪት እናረስዐ ናብቲ ኣብ ቅድሚት ደሎ ፅዋዓ ኣምላኽ ናይ ሰማይ ናይ ላዕሊ ፅዋዓ ኣምላኽ ናብኡ ዝመጣጠር ዝነበረ ነታ መንግስቲ ኣምላኽ ንምርካብ ማለት እዩ። ስለዚ ንሕና ከዓ እቲ ኩሉ ዝሓለፍናዮ ነገር ንድሕሪት ገዲፍና እቲ ናብ ጎይታ ከይንመፅእ ንክርስቶስ ከይንስዕብ ዝሓናኹነልና ኩሉ ነገር ከም ጓሓፍ ከም ከንቱ እናቆፀርና ናብቲ ኣብ ቅድሜና ተሓንፂፅልና ደሎ ሕንፁፅ ዕላማ ናይ ሰማይ ፅዋዓ ኣምላኽ ናብኡ ክንመጣጠር ናብኡ ክንጎይ እሞ ሃገርና ከዓ ሰማይ ስለ ዝኾነት ንክርስቶስ ብምስዓብ ኣብ ኣፍታ ናይ ዘለዓለም ቤትና ብሓጎስ ክንነብር እዚኣ እታ መልእኽቲ ናይ ፊልጵስዩስ እሞ እግዚኣብሔር ነዚ ክንገብር ይሓግዘና። ሓራይ ናብ ኣቦና ካሕልፈኩም እየ። ከመይ ፀኒሕኩም ህዝበ እግዚኣብሔር ቃለ ህይወት የስማዓልና ኣቦና ብመልአከ ሰላም ኩልኩም ህዝበ እግዚኣብሔር እንታይ ተማሂርና እንታይ ኣስተንቲና ክንብል ከለናሲ ብሙሉእ እውነት ምዕራፍ ፈሊጥና ክንገልፆ ማለት ዘይኮነስ ሓንቲ ቃል እውን ክትከውን ትኽእል እያ ማለት እዩ። ምስ ህይወትና ምስ ኩነታትና ምስ ድልየታትና ምስ ፀገማትና ምስ ፀጋና ዝኸይድ ክትከውን ትኽእል እያ ማለት እዩ። ኣቦና እናገለፁ ከለዉ ከስተንትና ዝፀናሕኹ ኣብ ምዕራፍ 2 ቁፅሪ 14-16 ኣብ ዝሓለፈ ግዜና እውን ተጠቂሳ ነይራ። ኣብዚ ማእኸል ጤናንን ጠዋይን ወለዶ ኢሉ ብዘይ መንቅብን መንቀብ ዘይብሎም ግርሃት ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ ንኩሉ ብዘይ ምጉርምራምን ብዘይ ምውልዋልን ግበርዎ እዩ። እጅታ ኣነ ዘስተንተንክዋስ እንታይ እያ መጀመርያ ኣብዚ ቀናንን ጠዋይን ወለዶ ዝበሃል ዘሎሲ ኣብቲ ምስቲ ቀናንን ጠዋይን ወለዶ ድየ ዘለኹ ኣይኮንኩን ዝብል ንነፍሰይ ክሓታ ፀኒሐ ማለት እዩ። ስለዚ ክልተ ነገር ክኸውን ክእል እዩ ማለት እዩ። ብቃል እግዚኣብሔር ምስ መሰረት ምስ ረኣናዮ እቲ ቃል ሓቅነት ምስክር ስለ ዘለዎ እዝን ስለ ዝገበርካ ኣብቲ ጠዋይን ቀናንን ወለዶ ኢኻ ዘለኻ ዝብል እንተኮይኑ መልሲ ከመይ ገረ ካብኡ ይወፅእ? ክብሪ ነዚ ክርስሙ ይኹን። ቃል ኣምላኽ እንታይ ኢሉ ዝወደቐስ ኣይትስእን ዶ ዝተጋገየስ መገዲ ዝተጋገየ ከዓ ኣይምለስን ዶ ኢሉ ሕጂ ዋላ እቲ መልሲ ብቃል መለክዒና ቃል ኣምላኽ ስለ ዝኾነ ባዕላህና እንድሕር ለኪዕና ካልእ መላእኽቲ እንድሕር ተለኪዕና ስኻ ፅቡቕ ኣለኻ ስኻ ቅዱስ ኢኻ ስኻ ከምዚ ኢኻ ዝብል ናይ ውዳሴ ኮንቱ ሕሹኽታ ናይ ሰይጣን ኢና ንሰምዕ መለክዒና ብትክክል ቃል ኣምላኽ እንተደኣ ኮይኑ ግን እቲ ቃል ኣምላኽ ዝህበና መልሲ ኣብ ምዝቀናንን ጠዋይን ወለዶ ኢኻ ዘለኻ እንተደኣ ኮይኑ መውፅእ ኣሎ። ክብሪ ንዝክርስም ይኹን ግዜ ኣሎ ሕጂ እውን ማለት እንድሕር ኣብቲ ቀናንን ጠዋይን ወለዶስ የለኹን እንተደኣ ኢሉ እቲ መልሲ እንድሕር ከምኡ ኮይኑ እንታይ ክንገብር ዝግባአና ሽዑ? ንኸንቱ ከም ዘይጎየኹ ወይስ ንኸንቱ ከም ዘይፀዓርኩ ነቲ ቃል ሂወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ ኣዴና መምህር ሳራ ከምኡውን ሓውና ዲያቆን መሓሪ ከም ክርስቲያን ተስፋ ፅዋዓና ሰማያዊ ሂወት ስለ ዝኾነ ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ እንታይ ማለት እዩ? ንትምክሕተይ ሐዋርያ ቅዱስ ጳውሎስ መንግስቲ ኣምላኽ ዝወርሶ በታ ኣብ ህዝቢ ዘገልገለ እዩ። ነዚኦም ስለ ዝመሃርካ፣ ነዚኦም ስለ ዘድሓንካ፣ ነዚኦም ስለ ዘነሳሕኻ፣ ነዚኦም ስለ ዝተዓገዝካ ተባሂሉ ልክዕ ከምቲ ቶም 6 ቃላት ወንጌል ዝብሎ ማለት ኣብዚ ማእኸል ቄናንን ጠዋይን ወለዶ ኢሉ ብዘይ መንቅምን ክልተ ነገር ማለት
بزي مغرمرامن بزي مولوالن هجيك مغرمرام مبزحتنا خم حاتيات غيرنا ينوسدونينا كلا بعل كستخا خمزي كلا بعل بغشخا بلا بعل وزرو خستخا تخستو نات مغرمرام كم حاتيات ينغزرونينا حجي نعوينا خاخنا استواهلو لزلنا مخنياتو تاقبو من انسان هاتاو كما يتدقوا استابي حاتيات بال ماريساق ابتعابه حاتيات كيتودقس ابتن اشتي حاتيات طنققات كونو يبل مالن سلازي اما اخل زقينانن طواين ولدو يغريتها اما اخل زقينانن طواين ولدو زي منقبن حفتن زي بلوم ولود املاح كونكم كم برهانات او عالم اتبرهم انت خدكونو يل نخلو بزي مغرمرامن بزي مولوالن قبروي حجي اب هيوتنا اب سدرانا اب بيت خريستياننا اب حزبنا اب عالمنا بهاجرنا برهانات نخن كون بزح فلتات وي بزح سلطان وي بزح سراح يدلينا مالت هيكونن اب زبنهم بقرب نجر برهانات كوينم يمين تابع على تخلت سنتيم نتولد تتراجع كونس ساموردا تعلم برهان كوينه مالت أتا أنو قويتا ياس كريستوس قبئز قبأتون برهان كوينا تبرها الله مالت اتن السخان عبيتي كتعطو اي قبعنني حنت قال تراي تزارب ودي كحوي زبل حلقة ميتي أمولو إسرائيل اب كل أمنت برهان كوين سلازي أبزق ينانن تواين ولودزي منكب زي بلوم قروهات حفته زي بلوم ولود أملاخيل نخلن حدا بحدا ندحرينين كم برهانات اب علم اتبارهم انت تكونوا شعخلت نجر ما سر غيرو بزي مغرمرامن بزي مولوال مالت مترطار مالتي املاخ سمع دخون املاخ قبر لي دخون املاخ ملس لي دخون املاخ قبل لي دخون كمزع عينت عبد امنت ازي اتي مترطار بحال قويتا اس كريستوس كاكبرن زخر سمو يخون كند فدرا ادري اكل امنت انتلاتكم سلازي طاف كاب ادري يدقق بدك انت دا خوينو طاف بتز بقلولو ملكت አለው አተቆር ካን ደህሪ ኻዮ በታት በقلላ አድርገን ልክዕ ከመንቋቁ ሐያ ማለት መቆሊው አይፈለጥኒ ስለዚህ በመጥቃቁ ጥራይ ዘይኮነስ ዝኾነ ምልክት ነቃዕ ዘይብሉ እምነት ማለት በዘይ ምሩራምን በዘይ ምልውልን ገበርወይ ስለ ቃላቱ እግዚአብሔር ዝተመስገነ ይሁን ቁርብ ደቃይቅ አለዋና ምናልባት سق سلازبلكم كنساتف كات እግዚአብሔር ዘቀመጠልና ነዝኾነ አብዚናይ ፊልጵስዩስ ዘስተንተንታና እንተለ ሕጆን ዕድላለና ምልክት ገበሩልና እንደህር ሕቶ ዘይብልና እንደህር ኢቶ ዘይብልና እንደህር አስተንትኖ ዘይብልና ወይ አጸቢቁ ተረዲናሎ ወይ ካ ግዜ ገበርናሎ ናገንጸልናየን ማለት አራይ አነ እዚኣ አስተንቲና ካብዝ ናይ ፊልጵስዩስ ትብሉ ሕጁን ዕድል ኣለና አቦታት አዴታት አህዋታት ኣብነት ኮኾነና ግዜ ክንጥቀመሉ አቦና ሳብ ምዕፀዊ ቃለ ምዕዳን ገይሮን ከዓፅውልና ስቕስቕ ምስበልና ንዓና መተባብዕ ክኸውን ቅድሚት ይኹን ድሕሪት ይኹን ትመልእኽቲ ሓደ ኢሎም እዮም ነዚ እውን ክንመሃረሉ ይግባአና ማለት እዩ هراي يحاونا ممر تخلو ممر تخماريا هراي بمريتا أنا ونا يبونا تغطي لي إتا كريستنتنا لتصنع حكونسي بتي معرف 14 سلسلة بتحيلي زهبان بخريستوس نقولو خولي تبلموني أبتكال بولي كيران كنرئ خلنا أبي سياس معرف 40 حدن فقد عسرت أفت معرف 40 حدن تايل أسجمر حجازي إسرائيل أملاخ ناسي حجازي إسرائيل مخان حجازينا مخاني لا كنا أفت عسرت زيادة ويك أكاب من البات كاب شمونت أتحيزن تداري ياسين تدارينا نخلاتنا كنا أتا إسرائيل بارياي أتا يعقوب زحارو خازري أبراهام فتاوي أتا خابوسنات مدري زمصاكوها
ካብቲ ኣዝዩ ርሑቕ ፀዊዐ ባርያይ ኢኻ ሓሪርክኻ ኣይነዓቅኹማ ድማ ዝበልኩኻ ምሳኻ እየ እሞ ኣይትፍራሕ ኣነ ኣምላኽካ እየ እሞ ኣይትሸበር ከበርትዓካ ክረድኣካ ብየማነይቲ ኢድ ፅድቂ እውን ክደግፈካ እየ እዚ ዓይነት ኣምላኽ እንከለናሲ ንምንታይ ኢና ንፈርህ እንዳበልኩ እየ ከስተንትን ፀኒሐ እሞ ስለዘይንፈልጦ ኢለ ባዕለይ ከዓ ክምልሳ ፀኒሐነ ናተ ነፍሰይ ምክንያቱ ዝፈልጦ ነይረ እንተትኸውንሲ ኣነ መፈራሕኩን ነይረ ከምቶም ኣቦታተይ ከምኣቶም ተባዓት ምኾንኩ ኣነ ግን ብዝኾነ ነገር ብንእሽተይ ይዕንቀፍ ኣለኹ እሞ ኣምላኽ ከዓ ክፈልጦ ከምቲ ሃዋርያ ጳውሎስ ክንፈልጦ እዩ ድፅዕር ነይሩ ንክርስቶስ ክቐርቦ እዩ ድፅዕር ነይሩ እሞኒ ከምኡ ዓይነት ትብዓት ከምኡ ዓይነት ፍልጠት ከምኡ ዓይነት ተገዳስነት ክንገብር ከዓ ንዓይ ክገብር ከዓ ኣምላኽ ይሓግዘኒ ንስኻትኩም እውን ኣቦታተይ ኣብ ጸሎትኩም ዘክሩኒ ቃል ህይወት የስማዓልና ሓውና መምህር ተክለ ማርያም ኣሜን ቃል ህይወት የስማዓልና ንኽእል ፅቡቅ ጌርና ዘይሰማዕናዮ ኖት ዘይሓዝና እንተሊና ክደግማ እታ ናይ መምህር ተክለ ማርያም ኢሳያስ 41 ቁፅሪ 10 ምሳኻ እዮ እሞ ኣይትፍራሕ ኣነ ኣምላኽካ እዮ እሞ ኣይትሸበር ከበርትዓካ ክረድኣካ ብየማነይቲ ኢድ ፅድቀይ እውን ክድግፈካ እየ ኣብ ቁፅሪ 11 እንሆ ድማ እቶም ኣባኻ ንዝንድሩ ኩሎም ክንውሩን ክሓፍሩን እዮም መፃርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም ስለ ቃላቱ እግዚአብሔር ዝተመስገነ ይኹን ኣነ ምሳኻ እየ እሞ ኣይትፍራሕ ኣነ ኣምላኽካ እየ እሞ ኣይትሸበር ኢሉ ከበርትዓካ ክረድኣካ ብየማነይቲ ኢድ ፅድቀይ እውን ክድግፈካ ኢሉ ንጉስ ሕዝቅያስ ኣብ ዝነበረሉ ፅንኩር ኩነታት ንጉስ ሰናክሬም ነቲ ከተማ ስለ ዝሓፀሮ በረኻ ውፅእ ኢሎም ዕንጨይቲ ከምፁ ውርድ ኢሎም ማይ ክቐድሑ ኣብ ዘይክእልሉ ቦታ ተኸርዲኖም ኣብ ዝነበረሉ ግዜ ንጉስ ሕዝቅያስ ግን እቲ ምስኡ ዘሎ ቅልፅም ሰብ እዩ እቲ ዝሕግዘናን ኩነትና ዝዋዳእጋአናን ግን እግዚአብሔር ኣምላኽ ሰራዊት እሞ ብንጉስ ብፈኸራ ንጉስ ሰናክሬም ኣይትፍርሑ ኢሉ ከፅንዖም ከሎ ኢና ንርኢ ማለት እቲ ኩነታት ቀሊል ነገር ኣይነበረን ግን እቲ ቃል ህያው ዝኸውን ኣብቶም ናይ እምነት ሰባት እዩ ማለት እንድሕር ፀላኢኻ ዓሪዱ ካብ ገዛ ዘይትወፅእ ገይርካስ ብድሕሪኡ ዝፅበየካ ምምራኽ ምማት እዩ ማለት ቃል ኣምላኽ ግን ህያው እዩ እቶም ካባኻ ዝንድሩ ኩሎም እንሆቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም መፃርርትኻ ድማ ከም ዘይነበሩ ክኾኑን ክጠፍኡን እዮም ምክንያቱ ኣነ ምሳኻ እየ እሞ ኣይትፍራሕ ኣነ ኣምላኽካ እየ እሞ ኣይትሸበር ከበርትዓካ ከረድኣካ ብየማነይቲ ኢድ ፅድቀይ እውን ክድግፈካ እዩ ስለዚ ንሱ ናይ ትማሊ ንሱ ናይ ሎሚ ንሱ ናትና ንሱ ናታቶም ኣብ ኣቦታትና 300 ቅዳሴ እንታይ ኣሚሎም ዘለው ወተጋብኦተነ ይኩን ከመ ተጋብኦቶም ለኣርዳኢከ አንተ ዘአምሃ ወአንተ ዘይእዜ አንተ ዘእሙንቱ ወአንተ ዘለነ ኢሎም ጉባኤና ከም ጉባኤ ደቀ መዛሙርቱኻ ኣብ ፅርሐ ኣርያም መንፈስ ቅዱስ ተቐበልሉ ኣዳራሽ ማለት እዩ ይኹን ከመይ ንስኻ ናቶም ንስኻ ናትና ንስኻ ናይ ሽዑ ንስኻ ናይ ሎሚ ኢኻ ኢሉ ምሳኻ እየ እሞ ኣይትፍራሕ ክሳብ መወዳእታ ዓለም ኣነ ኩሉ መዓልቲ ምሳኻትኩም ኢሉ ክብሪ ንዝኽሪ ስሙ ይኹን ደጊመ ሓውና መምህር ተኽሉ ቃለ ህይወት የስማዓልና ሕራይ ቁርብ ደቃይቕ ኣለዋና ምናልባት ዝኾነ ኣብ ናይ ፊልጵስዩስ ዘስተንተናየ እንተሎ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ፊልጵስዩስ ኣብ ዝሓለፈ ግዜና ብሰፊሕ ተገሊፃ ነይራ ክመስሎ ከሎ ጳውሎስ እንታይ ኢሉ ብሞቱ እናመሰልክዎ እዩ ዝብል ብሞቱ እናመሰልክዎ ብብዙሕ ነገር ንክርስቶስ ክንመስሎ ንደሊ ወይ ክመስለና ንደልዮ ኢና ብዓርቢ ክትመስሎ ግን ቀሊል ኣይኮነን ከም ክርስቲያን ማለት እዩ
حراي جزينا نتغملو حراي سلقالاتو እግዚአብሔር ዝተመስገነ ይሁን أبونا أبي ملاك سلام قال معدان غيركم بصلوت كتعصولنا حراي أبونا قال هو تسمع لنا كلكم دقيمة أبتا معرف 4 قطر 6 قطر 7 سي زيد اللي يبلنان دك سبات كل جزء إن ندلي هاريا باولوس كنت عايز بلنا نازله دليتكم زبلس بصلاتن لمانون مسلناي مسغانا اب املاح يفلط انبر بغلقوا ايتيچنقو بتندليو كنچنق بتخونلنا ندليو كنشجر زي كونسي سباتنا ندليو بزح نجر الله جن اتي اتدليو بصلات يكون بلمانه يكون بمسغانا دما يكون إذا دما أمن فلت إزبل دلو أب أملاخ دليتنا زهبنا حساب لبنا زسمرلنا حطنا زملسلنا أملاخي أما اتندليو اتنحسبو اتنحطو كوخانلنا أب كدما أملاخ نحنا انتاي كوينا خنفلت بمجناق زي كونسي بصلوتن لمانون مسغانان مسبله ابتا قصر 7 دما تايلو اتخاب كل أأمرو زبل سلام أملاخ دما نلبخمن حسابكمن بكريستوس يسوس كحلو ويو انت دا اتندليو بصلوت بلمانو بمسغانا اب قدما أملاخ اندحر تفليطوسي نأمرنا دما اتخاب كل زبلصه سلام أملاخ كمال أيو نتن دليان ان حسبون دما بكريستوس يسوس كحلو ويو الى امه مبزحتو قال خندلي قال خونلنا كن من خلنا عقب مثلنا رحوق مثلنا زي بصح مثلنا زي نرخبه مثلنا نچنقينا مچنق جن ناب كحداتو نودقكايو مچنق ابهلونا املاخون اب طرطر اب حتلت اب حتو ملكت زقتيو اما بغلكو ايتچنقو اتداليو كله بصلوتن لمانن مسناي مسغانا اب املاخ يفلط بلنا لمو بخمزي كنكون دما يابير نخلنا يحجزنا سلا كل እግዚአብሔር مسغانا يبصحيو مدبنا بصلوت كنعصو كلنا حساب بصلوت حف نبل انت سلام زصلى صلوت كم بحدش كلن زحز እግዚአብሔር አብ በጎይታናን መድኃኒታን ኢየሱስ ክርስቶስ እንት ሰላም ዘሐንተን ልዑል ዝኾነት ቅድስት ቤተ ክርስቲያን ልምናለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ
من سلام صلي بسمايات تنبر أبونا سمكاي قدس منجست خاتم وأركام تاب سمايكم دمام دريكم عليت مقبنا لما هبنا نانز بدلنا بدلنكم تحرقنا لهم بدلنا نعسانا دقلنا أبفاد احنا نمبر فتنا يتأتونا منجسن حيلين كبر نزل عالمنا كائما أمين أوزت يا مريم بناي قدس جبريل ملا سلام تا سلام لكم بخو حلنا غدن قلي خب سقافون دن قلي خب دي جابير سوات قويتا سراوي سلام لكم بخو سخيكاب أنا سبرختي خي فركرسكم برخي وملي تسقى جابير مساقي أوفيس تدسولكي هاتيات ناصر يلنا نفتو ودخ يذكر ساس منتانا حرات لمن ابن أمين ونقول جابير لمن كان مالك كان لنا ونقول سلام سلام هبنا كلي كان أغمى جابيرات رين سقى خاو نفسنا يكان نفلت وعد أملاخ بلنا كل اسم كان سمن سبوعنا لنا بسما يزل خنسخا سلام كعبل النفس كلنا حدث نبزع على من زمن وارنا سلام خلو كل مرحة سوى سلطان بقدس كا سلام أبو أبزريانا نزل ما كان تعذاب كأمخرا أما يتعونا موسانا نزل قراءتنا بقول سلام حلوهم بهدوء بعون عنوات كنبرن كل سنة يعمل خدمة ناخاني جابير بنفرح حياونت كنكبن كرساس مسؤول من فاس كل سنة سجانا صنعة بوزل لك لمن كل سنة نزل علم أمين حرا أملاخ محرن يغرب حالا أملاق ربالنا ساعات مع تبارك لنا كل شيء جابير أملاخنا ساعات زامش الزي أدم بارك لنا إذا قبأ زدما قبأ كل سان قبرلنا صلاتنا سمع له نس دتمهرنا يو تزارب كنا دما إن سمع له سمعنا نقبر له قرنا دما نصدق له قبرلنا كاب سمعتي طرح مخان إزيابير أملاخنا حلونا سلا كله تمسجن أب عالم سلام أما نقولك سبار دما فقرن قسلنا أبزا سعزيا أب تنكي أب مكرا أب هنتا أب سقاي أب حمام أب حزن زلو بزحت اللوب مو نقول لهم دما إزيابير أملاخنا كم تزليم غيركا مسترف طرلم سلام عليكم أخا تمسكن سلام دما حضرنا كابو بناتك لاي مانت صادق بركات رديت فلنا بسمايات بنبرابونا سمكاي قدس من بسات متا قال كان تاب سمايكم دما مدريكم نعلت مقبنا لما هبنا احنا نزبدلنا بدلهم حدا قالوا بدلنا العشرات دقلنا أو كفاد احنا نمبر فتنا يتأتونا من قسن حيدن كبرن نزل علمنا كائما أمين أوزت يا ماري بناي قدس جبريل ملا سلام تا سلام لكم اللي غدن قلي خبس قهون دنقل أدي جابير طبعات قويتا سراوي سلام لكم السغي كاب أنا سبرختي خي فركر سخون برخي قوم التسقى جابير مساقي أوفيس تدسولك هتيات ناصر يلنا نفتو ودخ يسكر سوسمن تانا حرات لمن لنا أمين فتاوي سري جينا عملاك المدان يشكر سوس كانيكا كانا سريات يردم ساتي أبا ساول بلا بركو ساتي برهان أنتم أوي كانت وأوي ديك ونات رون ساريكو سنة ببسمكم مكون فتانون تاني يرسيانس كلوان سمير جيو مهارنا كرسس مال عصر تغبي جيو مهارنا كسوس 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 فمون بنت اجزيتنا مريم مهارنا كرسس مال عصر تغبي بنت اجزيتنا مريم مهارنا كسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ዘለናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ንኩልኩም ድማ ዘመን ኣገልግሎትኩም ይባርኽ እግዚአብሔር ንኩልና ይሓልወና ብርክለይቲ ይግበረልና هاي قال هيوت يسمع لنا كلهم نتملخت بيت خريستيان بانك ادون بتبعاتن كتكاتاتل وزمسهم حزب እግዚአብሔር أتبحبو زرئي እግዚአብሔር سيتصادقان حسبت فتان خفلكم كمت سناي فقادو خينو حساب الساعه بدحن سلام عقيبو بز قدوس አገልግሎት جميرنا خنود زردانا زدغفنا لولا بحري فتارينا املاك قدوسان نزمت غبانا خاب دحن سلام عقيبو بخمس قدوس አገልግሎት كنغابا انا እግዚአብሔር ቅዱስ فقاد يهونلنا
نتوم ليتنا ليتكم زخونة سلام ليتي نتوم معلتكم كا سلام معلتي يقبر لكم بسلام يرهبنا بروح ليتي